ዮኤል ማይክ ሃበኒ። ምማን ኮይሲ ኢነ። ኣበይ ናይ ግዜ ከም ዝደረፍ ፈሊጠ ኣለኹ ምሽ? ሓንሳብ ፍረ ገና ኢኺ ዘለኺ፣ ሒዞም ብሎ። ይኸይድ። እታ ማይክ ሃበኒ ሓንቲ፣ ሒዝያ ክጸንሕ። ሒዝያ ክጸንሕ ገለ ይብሎ። ምማን ኮይሲ ኢነ። ውይ፣ በስመ ኣብ። ኣብ መወዳእታ ክልተ ደርፊ ሰለስተ ደርፊ ምስ ተረፈስ ሂብኒ። ሂብኒ ገለ ከይደ ናብቲ ህዝቢ ኣትየ ገለ መለ ኣብቲ ውሽጢ ህዝቢ ኣብ ማእኸል እየ ኣትየ ዘለኹ ሕጂ። ንኣብነት ሕጂ ኣሚናዳብ ንሳባ ሓደ መዓልቲ ርእይዋ ብርሑቕ ሲ፣ ውይ ማማ እታ ትደርፍ፣ እዛ እኮ ክትነፍዕ፣ ክትነፍዕ ትትርእያ። ዋ፣ ከም ናታ ከማን ዘይኮንኪ። ዋ፣ ገለ ይብለካ፣ ኣታ ዳኒ፣ ኣነ ብዓቕመይ ይኽእል እየ። ንግሆ ይትስእ ምሽ ኣብታ ኣፍ ደገ ሻሂ ይፈልሕ፣ ሻሂ ይቐድሕ። ተን ከበብቲ ሻሂ ጉሸ ነይረ። ነተን ባኒ ቁርስ ኣቢለ ኣክልተ እየ ድገብረን። ቀልጢፈ ምእንቲ ክድይብ ናብቲ ካዝሚር ክደርፍ እኮ እየ። እቲ ቁርስ ኣቢለ ብሙሉኣ እየ ደእትዋ ናብታ ሻሂ። እዚ ዓጫ፣ ዓጫ፣ ዓጫ ኣቢለ እትዋ፣ እታ ሓንቲ ኻ ከምኡ። ሕጂ ኣብታ ኣፍ ደገ ገድፋ፣ ክንደይ ግዜ እያ ቡሽ ሴራ መሲልኪ። ብጣዕሚ እያ ክትቅልጥፍ ትደሊ ንሳ። ሕጂ ውፅእ ኢላ ሂባ እያ ትሓልፎ። ሕጂ ፋሕ ይብል። ስምዒ እስከ ፍረ ህይወት። ሰንዓፈ ተወሊድኪ፣ ሰንዓፈ ዓቢኺ? እወ። እንታይ ደኣ ኢልኪ ቀልጢፍኪ ከቲምኪ? ገለ ብለን። ነፃ ዝበሃል ግዜ የለን። ካብ ንግሆ ክሳብ ምሸት ደገ ተዘይወፂኣ ኣነ ብውሑድ 50 ግዜ ግደፍ ይብላኒ። ወይ ግደፊ ይብል ማለት እዩ። ኣብ ከምኡ እየ ዘሕልፎ። ኣታ ግደፍ እንዶ፣ ኣታ ግደፍ እንዶ። ሓደ ስነ ጥበባዊ ምረፂ እሞ ምስኡ ክትድረሪ ኢኺ ተዝብሉኽስ ንመን ምመረፅኪ ነይርኪ? ዋው። ጓል ኣንከረ። ኪዲ። ኣብረት ኣንከረ? ኣንኪረ? ምስ ኣብረት ኣንከረ ኮፍ ኢለ ምተደረርኩ ነይረ። ብጣዕሚ እየ ዝፈትዋ። ሕሉፍ ካብ ልክዕ እየ ዝፈትዋ። ንጉንበት እንዳተዳለኹ ከለኹ፣ ኣብ ምድላው እንከለና እዩ ማይክ ከይዱ ንግሆ ፋዱስ ክምሳሕ እንዳተጸበናዮ ክመጽእ መይቱ ኢሎም ነጊሮምና ማለት እዩ። እዚ ክትቅበሎ ዘይትኽእል ኣብ ዓለም እዩ ማለት እዩ፣ ኣብ ህይወት። ኣብ ሓዘን እዩ እዚ። ፋሚሊ ናይ እንዳ ወዲ ገለ መለ ገይረ ከምዝን ከምዝን ሓሲበ ኣለኹ። ከመይ ይመስለኩም ገለ ኢለ። ሰላም ዝኸበርኩም ተኸታተልቲ ዳኪና ቶክ ሾው፣ ከምኡውን ኩላትኩም ሰብስክራይበራት ኤሪትሪያ ሚድያ ኔትወርክ፣ በብዘለኹምዎ ሰናይ ቅንያት ቀኒኹም ክትኾኑ ተስፋ ገብር። ዋ፣ ኣነስ እንድዒ ተሸርሺረ ሓዲረ። ሰሰን፣ ይህባ፣ ይህባ ተሸርሺርኪ። ሎማዓንቲ ሒዘልኩም መፂአ ዘለኹ ጋሻ ሓፍተይ፣ ዘኽብራ ሓፍተይ፣ ዝፈትዋ ዘድንቓ ሓፍተይ፣ መቋርስተይ፣ ስነ ጥበበኛ ድምፃዊት ፍረ ህይወት በሪሁ። ንፍረ ከነምፅኣ፣ ሓደ ካብቲ ሓሳባት መምፅእየይ እኳ እቲ ዕላላ ጥዑም እንድዩ። ግን ቁሩብተይ ጠፊኣ ዝብል ዘረባታት ቀንዩ ነይሩ። ኣበይ ጠፊኣ ፍረ ህይወት? ኣምፅዋ እባ ገለ እንድዮም ክብሉና ቀንዮም። ሕጅስ፣ ንግሆ ምድሪ ከምዚኣ ኢልኪ ኮፍ ኢልኪ ምሳና ዕላል መዓልትኺ ከምዚኣ ኢልኪ ክጅምርና ብምምፃእኺ የመስግነኪ። ሌላ እኳ ኣይድልየክን እዩ። ወይስ ኖ፣ ኖ፣ ኣነስ ደሓን ከላልዮም እየ ጠፊአ ተኮይነስ፣ ወይስ ረሲዖምኒ ከይኮኑ ክትብሉ ተኮይንኪ ከዓ ሌላ ክትገብሪ ከዓ ዕድል ክበኪ። ሰሱ ሓፍተይ ከመይ ቀኒኺ መጀመርያ? እግዚኣብሔር ተጣፊና ኢና ይመስገን። ቀኒና። ሌላ ዘይኮነሲ ግቡእ ስለ ዝኾነ ማለት እዩ። ሽመይ ከም ዝፈልጦኒ ፍረ ህይወት በሪሁ ይበሃል። ኣብ ሰንዓፈ ተወሊደ ኣብኣ እየ ዓብየ ማለት እዩ። እቲ ጠፊኣ ዝበሃል ዘሎ ኣነ ኣይጠፋእኹን። ማለትሲ ኣብ ዝኾነ ናይ በዓላት መድረኽ ኣለኺ። ኩሉ ግዜ ኣለኹ። ያ። ስለዚ ከመይ ኢለ እየ ጠፊአ ዘለኹ ይተረደአኒ ኣነ። ምናልባት ከዓ ይሓልፍ፣ ሕልፍ ይብሎም ከይህሉ እምበሪ ኣይጠፋእኹን። ያ። ኣይጠፋእኹን። ኣነ ኣለኹ፣ ኣለኹ ክብሎም ይደሊ። ጽቡቕ፣ ጽቡቕ። ያ፣ ከም ዝበልኪ ሓቂ ዘረባ፣ እታ ናይ ሃገራዊ መድረኽ ሎም ዓመት እውን ናይ ፈንቅል፣ ኣብ ፈንቅል ምድራፍ ዶ ትፈትዊ ወይስ ኣብ ችቸሮ መዓልቲ ናጽነት? ኣብ ስምዒት ክትመጽእ ከለኻ ንኣብነት። ንኣብነት ሲ ስራሕ ሂቦም ሲ ንፈንቅል ኣላ ናይ ጉንበት 24 ችቸሮ ከ ኣላ። ኣይ ናይ ክልቲኡ ደስ ዝብለኪ እዩ። ከምዚ እቲ ደስ ኣይብለክን ገለ ግን ንኣብነት እቲ ባጽዕ ንምውራድ ንባዕሉ ኣሎ፣ ወይ ኣብ ስቴድየም፣ ኦፍ ኮርስ ስቴድየም ኮንካ ከ ኣብቲ ናይ ችቸሮ ክድረፍ ኣሎ ናቱ ጸቕጥታት እውን ኣለዎ። ካብ ፕሬዚደንት ጀሚርካ ኩሎም ሓለፍቲ ሚኒስተራት ገለ ኣለዉ። እዋ። ኣብ ፈንቅል እውን ኣሎ፣ ግን ፈንቅል ከምዚ ኩላትካ ማዕረ ስለ ኮፍ ትብል ድዩ ወይ ገለ ካልእ ፍሉይ ቫይብ ዘለዎ ኮይኑ ይስምዓኒ። እንታይ ኣይናይ ትፈትው እስኺ ሞር? ሕጂ ሰሰን ሓፍተይ ኩሉ ይፈትዎ እየ። ምክንያቱ ኩሉ ዝመፀኒ ሃገራዊ ስራሕ ብወኒ እየ ዝሰርሖ፣ ደስ ኢሉኒ እየ ዝሰርሖ። ፈንቅል ዓቢ መድረኽ እዩ፣ ከምኡ ድማ ችቸሮ ሕጂ ዓቢ መድረኽ እዩ። ኣብ ናይ ክልቲኡ ዕድል እንድሕር መፂካ፣ ዋ፣ በየናይ ዕድልካ ክትረኽቦ? ደስ ኢሉካ እምበር ትሰርሖ። ስለዚ ኩሉ ይፈትዎ እየ። እቲ ባፅዕ ኬድካ ምስራሕ፣ ብዓብዩ ትገብሮ ኢንጆይ ምስ መሳርሕትኻ፣ ትስሕቆ፣ ትፃወቶ፣ በቲ ኢኻ እታ ላይፍ ከመይ ከም ዝኾነ፣ እቲ ኣርቲስት ተኣኪብካ ከመይ ከም ትኸውን ማለት እዩ። እሱ እዩ እቲ ዝያዳ ክሳይ ዝገብረካ እምበር፣ ኣብ ኩሉ ዋላ ኣብ ሸሮ ሲ ኩሉ እቲ ኣርቲስት ኣሎ ብሓንሳብ። እቲ ክበሃል ዝግብኦ፣ እቲ ክስሕቆ ዝግባእካ ሲ፣ ኣብኡ እውን ክስሕቆ ትኽእል ኢኻ። ናይ ባፅዕ ፍልይ ዘብል ነገር ግን ኣለዋ። ኣነ ብሓፈሻ፣ ኣነ ሕጂ ክሰርሖ ደስ ዝብለኒ ሃገራዊ ስራሕ እዩ። ኩሉ ዝመፀኒ ስራሕ ሲ ደስ እንዳበለኒ እየ ዝሰርሖ። ስለዚ በየናይ ዕድልካ፣ ዕድለኛ ሰብ እዩ ኣብ ቸሮ ደው ኢሉ፣ ኣብ ፈንቅል ደው ኢሉ ዝሰርሕ ሲ፣ ፅቡቕ ግጥሚ፣ ፅቡቕ ስራሕ ሒዝካ ምቕራብ ማለት ዕድለኛ ምዃን ማለት እዩ። እቲ ክመፀኪ ከሎ እቲ ሃገራዊ ደርፍታት፣ ኣይኖ ኣብ ኢኣር ሚድያ እውን ዕላል ጌርክን ነርክን ዲኽን፣ ተንኪፍክን ነርክን እንዲኽን፣ ኣብኣ ሕፅር ኢላ ርኣ እምበሪ፣ ብኸመይ እዩ ዝመፀኪ እቲ ደርፍታት? ማለተይ፣ እቲ ፅሒፎም ገጣማይ ምስ ገጠሞ ሲ፣ እዚኣ ንፍረ ህይወት ትበቅዕ፣ እስኺ ኸ ክንዲ ምንታይ ኢንፑት ኣለኪ? ነታ ደርፍስ እወ እዚኣስ ንዓይ ትኾነኒ ትብልሉ ደረጃ ኣለኩም ዶ ክትመርፁ ከለኹም እዚ ደርፍታት ናይ ብሕልፊ ብዚ ናይ በዓላት? እወ። ሕጂ ሓደ ስራሕ፣ ሃገራዊ ስራሕ ከምዚ ናይ ፍቕሪ ንሰርሖ ኣብ ሚድያታት እንፍንዎ ዘለና ኣይኮነን። ብስነ ስርዓት ተፀፅዩ ተመሚ ኮሚቴ ኣሎ። ኣብ ኮሚቴ ቀሪቡ እዩ ስራሕ ፅቡቕ ሕማቕ ዝበሃል። ክዕረ ዝግብኦ ነገር ከዓኒ ይተዓረ ተባሂሉ እዩ ኣብ መድረኽ ዝወፅእ። ስለዚ ሓደ ዘያማይ ወይ ገጣማይ ግጥምን ዜማን ሰሪሑ ፍረ እዚኣ ራእያ። ንዓይ ንኣብነት ሕጂ ንዓይ እንዳሓሰበ እንድሕር ሰርሓሉ ኮይኑ ፍረ እዚኣ እስኪ ራእያ ይብለኒ፣ ሰምዓ ማለት እዩ። ደስ እንድሕር ኢላኒ ክሰርሓ እየ። እንድሕር ዘይፀቢቓ ግን ክሰርሓ ኣይክእልን እዩ። ፅቡቕ ዘይኮነ ስራሕ ከመይ ጌርካ ሰርሖ ስራሕ ኣይትኽእልን ኢኻ። ኣይትኽእልን ኢኻ። ስለዚ ሰሪሕካ ብስነ ስርዓት ናብ ኮሚቴ ተቕርቦ፣ ኮሚቴ ከዓ እቲ ፍርዲ ይፈርደካ ማለት እዩ። ፅቡቕ ስራሕ እያ፣ ከምዚ ክቐርብ ኣለዎ፣ እዚ ቦትኡ፣ እዚ ቦትኡ ኢሉ ከዓ በቦትኡ ይህበካ ማለት እዩ። ኣያሎን ተመሚዩ ከዓ ከምተን ዝተጓሓፋ ከዓ ይጓሓፋ ማለት እዩ። ታንክስ ጋድ ክሳብ ሕጂ ግን ናተይ ደርፊ ተሪፉ ኣይፈልጥን። እታ ዘቕረብኳሲ ትስራሕ እያ። ግን ካብኡ ናብኡ ኣብዚ ሕጂ ግዜ ሕጂ ዝሰራሕናዮ ናይ ባፅዕሲ ናይ ማሳዋሲ እቲኦም ኮሚቴስ ኣብ ስቴጅ እኳ ኣብቲ መድረኽሲ ሰሪሐ ምስ መፃኹስ፣ ሓደ ሰብሲ እንታይ ኢሉኒ መሲልኪ? ፍረ ህይወት ኢሉኒ። እንታይ ኮንኩም ኢሉኒ። እንታይ ዓይነት ደርፍታት ኢኹም ትደርፉ ዘለኹም? ማለተይሲ ኣበይ ነርኩምስ ኣበይ ወዲቕኩም ኣለኹም? ሕጅስ ፅቡቕ ደርፊ ከምቲ ናይ ቀደም ትሰርሕዎ ዝነበርኩም ደርፊሲ ደይ ትሰርሑ? ትፈልጢ ዲኺ? ዝተሰምዐኒ ክነግረኪ እየ ደይክእል። ኣነስ ደርፈይ ሓሊፋ፣ ደስ ኢላኒ እየ ሰሪሓ እታ ደርፊ። ጥዕምቲ ኢኻ። ከመይ ማለት እዩ? እንታይ እዩ ዝበለኒ ገለ ኢለስ ክስታይ ኮይነ። ግን በቲ ሓደ ወገን ሕጂ ክትሓስቦ ከለኻሲ ሓቁ እዩ። ዋላ እቲ ዜማ፣ እቲ ግጥሚ ዝሰርሕ ሰብሲ ሎምስ እንታይ ኢና ንኸውን ዘለና? እንዴ ብሉፅ ስራሕ ክኸውን ኣለዎ። ነቲ ንኣብነት ሕጂ ኣነሲ ከም ፍረ ህይወት እታ ዓባይ ደርፊ ናተይሲ ንኺድ ጥራይ እያ ምሽ ዘላ። ኣትሊስት ዋላ እቲ ናታ ደረጃ ዝሕዝ ደርፊ ኣይኹን ካብኣ ትሕት ዝበለ ደርፊሲ ስለምንታይ እዩ ዘይሰርሓለይ? ከምኡ ሓሲቡ ዘይሰርሕ ንምንታይ? ሕጂ ኣነ ድሕሪ ክደርፍ ዝደሊ ኮይኑ እቲ ገጣማይ እቲ ዘያማይ ብኣግኡ ጀሚሩ ብዛዕባይ እንዳሓሰበ ክሰርሕ ይኽእል ኣለዎ። ወይ ንስኺ እንድሕር ኣርቲስት ኮንኪ ንዓኺ እንዳሓሰበ ኣቐዲሙ ክሰርሕ ኣለዎ። ክፅዕረላ ኣለዎ። እታ ስራሕሲ ክፅዕረላ። ኖ፣ ኖ፣ እዚኣስ ኣይፀበቕትን፣ ከምዚኣ ክገብረላ ኣለኒ። ናታ ድምፂ ከምዚ እዩ ወይ ናቱ ድምፂ ከምዚ እዩ። ስለዚስ ከምዚ ክትከውን ኣለዋ ኢሉስ ብሉፅ ስራሕ ሲ ሰሪሑስ ክህበካ ክኽእል ኣለዎ። ዋላ እቲ ኮሚቴ እሱ እዩ ዝደሊ እኮ። ሕጅስ ከምዚ ገይሮም ድፍእ ድፍእ እንዳበሉ የእትውዎ ኣለዉ ማለት እኮ እዩ ኣብቲ ክስታይ። እምበር ፅቡቕ ስራሕ ክሳብ ሕጂ ሲ ዋላ እቲ ንሰርሖ ዘለናስ ተደጋጋሚ፣ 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 ተደጋጋሚ ኣይመፅን ዘሎ። ይረኣይ፣ ቁሩብ መዓልቲ ምስ ተረኣየ የለን ስራሕ ይጠፍእ። ሕጂ ሲ እቲ ዓቕምታት ናይቲ ግጥምና ዜማታትና ድዩ ዋላ ዓቕሚ ናህና ናይቶም ደረፍቲ ድዩ? እዚ ኣይ እንድዒ ማለት ሲ እቲ ህዝብን እቲ ኮሚቴን እዩ ዝመምዮ። ግን ከምቲ ናይ ቀደም ሕጂ ንኺድ ጥራይ ዝሰራሕኮ ኣነ ዘውድና ኩለን ዝሰራሕኮን ኣብ ስቴጅ ኣብቲ ሽዑ ግዜ ዝነበረ ግዜ እቲ ዝግባእ ዕላማ ሃሪመን እየን በቃ። ዘውድና ንኺድ ጥራይ፣ ንንከስ ኣይንዛነብ ብዙሕ እየ ሰሪሐ። ሽዑስ ፅቡቕ ነይሩ፣ ገላፂ እዩ ከዓ ነይሩ ሽዑ ግዜ። ስለዚ ከምዚ እንተዝኸውን ምሓሸ ይብል ኣነ። ንኺድ ጥራይ ሕጂ ተትሰርሕያ ነይርኪ ከምኡ ጥርዚ ምበፅሐትልኪ ዶ ኢልኪ ትግምግሚ ከም ሰብ? ንኣብነት ሕጂ እቲ ስኬል እንድየ ዝሓስብ ዘለኹ፣ ንኣብነት ዘይናትና ናይ ዓሚ ፈንቅል ዝተደረፈ ናይ ሎሚ ዓመት ዝተደረፈስ እሰን ብዝሓለፈ ዓመታት ተደሪፈንስ ንኣብነት ንኺድ ጥራይ ሎሚ ዓመት ተትድረፍ ከምኡ ዓይነት ጥርዚ ምሃረመት ዶ ትብሊ? ኣይምሃረመትን። ምክንያቱ ንምንታይ እስኪ ሽዑሲ እቲ ቁኑዕ the right time ዝበሃል ሰዓት እዩ ነይሩ። ምስቲ ዝነበረ ኩነታት፣ ምስቲ ናይ እገዳ ግዜ ዝነበሮ፣ ኣነ ዋላ ክሳብ ክንድኡ ሲ ፌመስ ክትኮን ኢለስ ሓሲበ ኣይፈልጥን እየ። ዋላ ደሓር ክሪኦ ከለኹስ ዋ ከምዚኣ ድየ ሰሪሐ ገለ ኢለ ብጣዕሚ እዩ ዝገርምኪ። ከምዚ ትፈልጥኒ ባህሪ ሕጂ እየ ጥዕይቲ ጓል ገለ መሲለ ዘለኹ እምበርሲ ሽዑ ግዜስ ኦርዮን ተረኸበ ነብስኺ ተውድቕ ብለኪ። ዋ ሽዑሲ ብዛዕባ ኦርዮን ገለ ክትዛረቢ ሽዑሲ ኣብዚ ሕጂ ግዜ ከማይ ምኾነትን እንድያ ነይራ። እቲ ሽዑ ዝነበረ ግዜ ግንሲ ሕሰብ እዮሞኒ ኣነ ዘይርስዖ ሲ ካርኒቫል ነይሩ። እቲ ካርኒቫል ሲ ካብቲ ጫፍ ክሳብ እቲ ጫፍ ናይ ክስታይስ ብምሉኡ ብሓፂሩ ፅርግያ ብምሉእ ሲ ንኺድ ጥራይ ብእሾኽ ተሰሪሖም ዕምበባ ገይሩ ገለ መለ ኣብ ነብሲ ወከፍ መኪና ንኺድ ጥራይ ንኺድ ጥራይ እቲ ፅርግያ ኳ እዩ። ኣነ ኸ ደቂ ሓፍቲ ኣለዉ ኣዩብን መሓመድን ዝበሃሉ ንኣሽቱ ቆልዑ ንኣሽቱ እዮም። ቱታ ገይረ ኮንጎ ኮንጎ ክፈቱ ማለት እዩ ካብ ሳዋ ሽዑ ኢሉ ኮንጎ ገይረ ገለስ ጨጉረይ ንድሕሪት እዩ ዝቁነን ኩሉ ግዜ። ነቲ ሓደ ብዝሓ ኣንጒረዮ ነቲ ሓደ ከዓ በዚ ሒዝዮ ኣብቲ ኣፍ ደገ ባር በረኸት እኳ እዩ ደው ገለ ኢለስ ይርኢ ይርኢ በቃ ሰብ ይሓልፍ እዩ ብምሉእ ሕሰብ እዮም። ሽዓሲ ኣብቲ ህቡብነት ኣብ ዝነበርኩሉ ግዜ ካልእ እዩ ሰብ ዝፅበየኒ ንዓይ። ካብ ደገ ዝመፁ ሰባት ገለ ኩሉ ሰብ ብስምዒት እዩ መፂኡ ዘሎ ሽዑ ግዜ። ሕጂ ይርእዩኒ ገለ ምሽ በዚ ወይ ይጓናነፁ ገለ ይበሃሉ ይጓናነፁ ገለ ንኣንደስ ኮይነ በቃ ዋላ ኣነስ ቅሳነት ስኢነ ከምቲ ናይ ቀደም ህይወተይስ ምዃን ስኢነ በቃ ኣነ ዋላ ይኸይድ ቆልዑተይ ሒዘ ይኸይድ በቲ ጠጠው ኢለ ይርኢ ኩሉ ሰብሲ ምሽ ኣሎ ኣታ ነለት ኣታ እዚኣ እኮ እያ ገለ ምክንያቱ እቲ ስራሐይ እቲ ናተይ ድምፂ እቲ ደርፈይ እዩ ዝሓልፍ ዘሎ። ኣነ ምስቲ ህዝቢ ከዓ ኖርማል ደው ኢለ ገለ እየ ዝርኢ። ሕጂ ከምኡ እዩ ምኾነ ነይሩ። ናይ ሽዑ ደይ መቸም ፍልይ ዝበለ ፅቡቅ ግዜ እዩ ነይሩ ነቲ ስራሕ ማለት እዩ። ኣብ ግዚኡ ስለ ዝኾነ ከዓኒ ዕውት ዝኾነ ክስታይ እዩ ኮይኑ ማለት እዩ። ስለዚ ሕጂ ከምኡ እዩ ምኾነታ ሕጂ ኣይ ግዜኣ። ኣብታ ናይ ER ሚድያ ዝገበርክዮ ዕላል ሲ እንታይ ክትብሊ ፍረ ህይወት ክበሃል ከሎ ሽዑስ ከም ዝበልክዮ ንኺድ ጥራይ እዩ ፍረ ተልካስ ንኺድ ጥራይ እዩ ለጊባትኪ እያ እታ ሽም እቲ ጥርሲ ናይ ህበብነት እውን ኣትሒዛትኒ ትብሊ ኢኺ። ኣብ ሽዑ ፈንቅል ክልተ ግዜ ኢኺ ደሪፍክያ። እዋ። ስለምንታይ ደጊምክያ? መን እዩ ድገምያ ዲኺ ተባሂልኪ ወይስ ብምንታይ ኢኹም ሽዑ ደጊምኩማ? እሾኽ ቦቒልና ዕምባባ ኣይንገደስ። ጽፍዒት ንስሪ ኣዕዊርዎ ንዓይ። ንኺድ ንኺድ ንፍቐር ዓለምና፣ ንኺድ ንኺድ ብርሃን እዩ ቅድሜና። እዋ ክልተ ግዜ ሰሪሐያ ኣብቲ ስቴጅ። መጀመርያ ሰሪሐያ መጀመርያ ክኣቱ ከለኹ ዋ ብጣዕሚ እዩ ዝገርመኪ ክልተ ግዜ ኣትየ ሰሪሐያ። ሕጂ እዚ ኩሉ ሰብሲ ልምምድ ይገብር ኩሉ ግዜ ዘዕልላ እዚኣ። ምክንያቱ እቲ ስምዒት ንዓይ ዘዕለልክና ከዓ ፈትዋ እየ ከም ኣብኡ። ኩሉ ሰብሲ ልምምድ ይገብር ኣብቲ ውሽጢ ባሕሪ ኮይኖም ከዕልሉ ኣነ በይነይ ድየ ይሰርሕ ኣምላኽ እዚ ኩሉ ሰሪሕ እዚኣስ ተሪፋ ማለት እዩ ገለ ኢለ ተሸርሺረ በቃ። ደሓር ወይኒ ጓል ሰሎሙን ድራ ንዒ እስኪ ወይኒ ሓፍተይ እዛ ደርፊሲ ንምንታይ ኢና ልምምድ ንገብራ ገለ ኢለ ከና ናብ ሰሌ ጽባሒቱ ገለ እኳ ከና ገለስ ሰሌ ገለ ኢላቶ ፍረ ደኣ ንምንታይ ልምምድ ዘይትገብር ገለ ኢላቶ ዋይ ፍረ ደኣ ነብዚኣ እያ ካብዚኣ ናብዚኣ ካብዚኣ ናብዚኣ እያ ትብል ገለ ኢልዋ ሰሌ ሕማቕ ደርፊ እያ ማለት እዩ። እዚ ኩሉ ሰብ ኣብ ውሽጢ ልምምድ እናገበርስ ኣነስ ከመይ ኢለ ኮፍ ኢለ ሓዲረ ኮፍ ሰሰ ኣብ ቅድሚ ኣምላኽ እዩ ዝብለኪ ዘለኹ ኮፍ ኢለ ሓዲረ። ደሓር ወጊሑ ንግሆ ኮይኑ በቃ ክዳውንትና ተኸዲንና ገለ መለ ወፂና። ምእማን ስኢነ ምእማን እኮ እየ ስኢነ። ደሓር ከይደ ሕጂ ኣይዝክርዎን እዮም። ዮኤል ነይሩ ሽዑ ሚክሰር ሒዞም በዓል እዮም ሃብተኣብ ገለ ይኸይዱ ስምዒት ኣይፈትዎን እዮም ኣይዝክርዎን እዮም ምስቲ ዝነበረ ኩነታት። ዮኤል ማይክ ሃበኒ ምእማን እኮ እየ ስኢነ። ኣበይ ናይ ግዜ ከም ዝደርፍ ፈሊጠ ኣለኹ ምሽ ሓንሳብ ፍረ ገና ኢኺ ዘለኺ ሒዞም ኣሎ ይኸይድ እታ ማይክ ሃበኒ ሓን ሒዝያ ኣለኹ ፀንሕ ሒዝያ ክፀንሕ ገለ ይብሎ ምእማን እኮ እየ ስኢነ። ውይ በስመ ኣብ። ኣብ መወዳእታ ክልተ ደርፊ ሰለስተ ደርፊ ምስ ተረፈስ ሂብኒ ሂብኒ ገለ ከይደ ኣብቲ ህዝቢ ኣትየ ገለ መለ ኣብቲ ውሽጢ ህዝቢ ኣብ ማእኸል ኣትየ ዘለኹ ሕጂ ኮፍ ኢለ ኣብቲ ትሕቲ ህዝቢ ኣብ ከምዚ ማለት እዩ ኮፍ ኢለ ገለስ ገጣማይ ኣስመሮም ኣስመሮም ገለስ ንኸይድ ጥራይ በቲ ናቱ ድምፂ ኢማጂን ግበሪ እሞ እሱ ከውፅኦ ከሎ እቲ ግጥሚ ከዓ ዘለዎ ስምዒት ንኸይድ ጥራይ ገለ ኢሉስ ብሙላ እታ ግጥምስ ዝርዝር ኣቢሉ ውፃን ቻው። ተበኸኹ። መርፍእ መንቲሎምኒ። ወይ ሰንበሪ። ኣቱ ናይ ድምፃዊት ፍረ ህይወት ገለገለ ኢሉስ። ዋ! ነዛ ነብሰይ። ኣጆኺ ፍረ፣ ኣጆኺ። ኣጆኺ። በርካ ወፂኡ ሮ ንብዓት በቃ ክነግረኪ እየ፣ ተሓጒሰ እንድየ። ኣጆኺ ፍረ፣ ኣጆኺ። ንባዕለይ ኣጆኺ፣ ኣጆኺ። ንምንታይ ይመስለኪ? እምባ፣ እንታይ ማለት እዩ ወደይ? ምእማነይ ስኢነ ነይረ ኖ። ሽዑ ኣትየ ሰሪሐያ በቃ። ሩፍ፣ ከምዚ ገለ ነገር ተሰኪምካ ዝነበርካ ኣውርድ ተብሎ ምሻሎ። በቃ ሩፍ ኢለ። ሽዑ ካልኣይ ትእቶ ገለ ተባሂሉ። ዋ! መትሓዚ ዘይብላ ዶ ኮይና ነብሲ? ብድሕሪኡ ዳ፣ በቃ ብድሕሪኡ ዳ። ብድሕሪኡ በቃ። እዋይ። ብድሕሪኡ በቃ ከምዚኣ ነይራ እታ ኩነታት ብለኪ። እዋይ፣ ንኺድ ጥራይ። ፍረ ኢልካስ ንኺድ ጥራይ ትብል። ዋ፣ ፍረ ኢልካ ንኺድ ጥራይ ትብል። እታ ስራሕ ተዘይትመጽእ ነይራ፣ ፍረ ሎሚ እንታይ ምኾነት ትብሊ? ኣብ ምንታይ ጥርዚ፣ ኣብ ምንታይ ደረጃ ምሃለኹ ትብሊ? እወ፣ ሕጂ እንታይ እዩ፣ እቲ ስራሕ እንተዘየሉ፣ ምሃለኹ እንድየ ኣብ ኣርት፣ እዋ። ግን እታ ስራሕ ሓንሳብ ጽብቕቲ ምስ ኮነት፣ ብድሕሪኡ ኸዓ፣ ኦኬ፣ ክሰርሖ ትኽእል እያ ተባሂሉ እዩ ጽቡቕ፣ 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 ጽቡቕ ዝመጸካ። እዋ። ንሳ ተዘይትህሉ ነይራ ግን፣ ዋላ እቲ ኣብ ዘድሊ ደረጃ ዋላ ተዘይሃለኹ፣ ምድራፍ ኣይመቋረጽኩን። Of course፣ In fact፣ እዋ። እዋ። ምድራፍ ኣይመቋረጽኩን ነይረ። ክንደይ ደርፍታት ጌርኪ ነይርኪ ቅድሚኡ? ቅድሚኡ ክንደይ ደርፊ ገይረ ነይረ መሲልኪ? ስምኪ ምስ ቃልኣብ ሰሪሐ ነይረ። ኣብ ሳዋ ክልተ ሰለስተ ሰሪሐ ነይረ። እዋ። ቅድሚ ንኺድ ማለት እዩ። እዋ። እዋ። ብሓፈሻስ 20 ድኹን ናይ በይነይ ስራሕ ልዕሊ 20 ኮነ እየን። ብሓባር ዝሰራሕናዮ ከኣ ኣሎ ብዙሕ ስራሕ። ምስ ኩሎም ኣርቲስት ኮይና ማለት እዩ። ሕጂ ኩሉ ሙሉስ ልዕሊ 20 ኾን ሰሪሐ እየ። ከም ስራሕ ደኣ። ሕጂ እዚ ኩሉ ስራሕ ከሎስ ጠፊኣስ ኣይበሃልን እዩ። ማሲ ምፍታሽ እዩ። እንታይ እዩ? እቲ ከማን ከምኡ ኢለ ካብ ፈንቅል ምስ መጻኺሲ፣ ኣንተ ጠፊኣ ብሉኺ ኣለዉ። ዋ። Either maybe ተቐይርክዮም ዲኺ ኮንኪ? ንኣብነት ሲ ፈንቅስ ደሪፍኪ ኢኺ መጺኺ፣ እዚኣ ሓዳሽ ደርፍስ፣ ዘይርብርብ ደሪፍኪያ መጺኺ። ደሓር ከምኡ ምስ በሉስ፣ ዋ፣ ኣይስተብህሉላን እንድዮም ኮይኖም፣ እንታይ እዮም ደኣ ፍረ ደኣ እሞ ደሪፋ ሎም ዓመት ኢለስ ብነብሰይ እውን ክስታይ ገይረ። እቲ ሓንሳብ ሓንሳብ፣ I don't know፣ እቲ ኣለኹ መበሊ ሓንሳብ ሓንሳብ እቲ ስታንዳርድ ዘሎ፣ ኣብቲ ሶሻል ሚድያ ምውፃእ ገለ ተሃሊኻ ኣሎ እቲ ሰብ በሃል ወይ ኢንተርቪውስ ወይ ሾውስ ተጌርካ ኣሎ በሃል። እቲ ናብራ እውን ከም ዝቕይረካ እውን ሓንሳብ ሓንሳብ ይርሳዕ እዩ። ኣርቲስት ኮይንካስ ናብራኻ ከም ዘለካ፣ ገዛኻ ከም ዘለካ፣ ስድራኻ ከም ዘለካስ ይርስዖ ድዩ ኮይኑ እቲ ሰብ ኣይርደአንን። ሽዑ ኣርእየካ ከማን ብቐዳማይ እታ ቪድዮ፣ ሻም ሚድያ ጌርክያ ዝነበርኪ ቅድሚ፣ I think፣ 4 ዓመት፣ 3 4 ዓመት ዝገበርክያስ ኢሎምስ ሼር ገይሮም ፍረ ህይወት ንኺድ ጥራይ ኣምፁልና እባ ንፍረ ገለ ኢሎምሲ፣ ኦይ፣ ንዓዳ ፅብቕቲ ዕድል ሓፍተይ ማዕረይ ሒዘ ደኣ ኮፍ ኢለ ዕላለይ ዘይገብር ኢልና። ዓመ ክመልሰኪ ፈንቅል ንናትና። እዋ። መን እዩ ገጣሚ እዚኣ ደርፊ? መብራህቶም ተሾመ። መብራህቶም ተሾመ። እዋ። ብዙሕ ኣይተራእየትን ዶ? ንምንታይ እየ ከምኡ ዝብለኪ? ንኣብነት ሕጂ ሃብኒ ክብለኪ ከለኹ ኣነ ብቐዳማይሲ እዚኣ ናይ ሎሚ ዓመት ግጥሚ ናይቶም ክልተ ቅድሚ ምእታዎም ንዓይ እዮም ኣምፂኦማ። ሽዑ ኣትያትኒ እታ ደርፊ እዚ። ሓዳሽ ከማን መሲላትንስ ናይ ሎሚ ዓመት ድያ ኢለክስ ናይ ዓሚ ኣይልክኒ። እዋ። ከመይ ትመስል ናታ ኸ? እሳ ዋላ ሎሚ ዓመት ክልቲኤን መብሬ እዩ ሰሪሕወን። ኦኬ። ኣዝዩ ንፉዕ ገጣማይ ዘያማይ እዩ። ኦኬ። ክገርመኪ፣ ውይ፣ መራ እዩ ንፉዕ። ብዙሕ ስራሓት ሰሪሑ ኣሎ። ንበዓል ረዘነ፣ ንበዓል መን እዩ ወደይ፣ ብዙሕ፣ ብዙሕ ስራሕ ሰሪሑ ኣሎ። ሕጂ ንሱ እዩ ሰሪሕዋ ዋላ እታ ናይ ዓሚ ስራሕ። ንሱ እዩ ሰሪሕዋ። ልክዕ ከምተን ኩለን፣ ግጥሚ ዜማ ሰሪሑ እዩ ኣምፂለይ፣ ሰሚዐያ፣ ፈትያ። ፈትያ፣ ሓሊፋ ከዓ ተሰሪሓ ማለት እዩ። ከምቲ ዝበልኩ መጀመርያ ግን ስለምንታይ እዩ ደርፍታትናሲ ቀጻሊ ዘይመጽእ? እዚ እንዴ እንዳ ዜና ድያ ትምልከት ዋላ ከመይ እያ? ኣነ ኣይትርደእን ድያ? ኣትሊስት ኣብ ዝተወሰነ ግዜያትሲ እቲ ደርፍታት ናይ ባዕላሲ ክደጋገም ክኽእል ኣለዎ፣ ክመጽእ ክኽእል ኣለዎ። ኣብ መድረኽ ሰሪሕካዮ እንድሕር ዝጠፍእ ኮይኑሲ ብዙሕ ዋጋ ኢኻ ትኸፍለሉ፣ ትሰርሓሉ ኢኻ ኖ። ሕጅስ እንድሕር ሰብ ዘየስተማቒርዎ፣ እንድሕር ሰብ ዘይርእይዎስ ዋጋ የብሉን። ከምዛ ዝበልካያ ማለት እዩ። ኣይመጽእን ዘሎ። ስለምንታይ ዘይመጽእ? ስለዚ እዚኣ እንዳ ዜና እያ ትምልከት፣ ንዓይ ኣይኮነትን። ሓራይ፣ እሺ፣ ደሓን ፑሽ ግበርዋ ክንብሎም ኢና። ሓንቲ፣ ጅግና ራእይዎ? ራእይዎ እቲ ጅግና። ራእይዎ እቲ ጅግና። መዓስ እያ ነይራ እሳ? ራእይዎ እቲ ጅግና። ዓሚ ድያ? ቅድሚ ዓሚ። ቅድሚ ዓሚ፣ ብሓንሳብ ክትኸዱ ዝከረኒ ሳዋ፣ ምስ ቅድሚ ዓሚ። ዓሚ ገለ ብሓንሳብ ተኣኪብኩም ከይድኩም። ቅድሚ ዓሚ ነይራ። እንታይ ዓይነት ስምዒታት ስምዓኪ ነይሩ? ንምንታይ ኢኹም ዝሓተኪ? ክሪኦ ከማን ጥራሕ ከለኹሲ፣ ብድሕሪት ብምሉእ ሰራዊት፣ ክንደይ ሽዑ 32 እዮም ዝኾኑ ዘሎ መሰኒ ዙርያስ ባንዴራ ገይሮም ብምሉእ እቲ ሰራዊት ኣብኡ ጠጠው ኢሉ ክስታ ክትደርፎ ከለኻስ ከም ሰብሲ እንታይ ይስምዓክ ብቲ ሰዓት እቲ? ኣይገርም ደስ ክትብል ምሽ ዋላ ኣነ ናይ ብሓቂ ኣነ ከምኡ ዝተሰማዓንስ እስኺ ብስቴጅ ወፂኺ እውን ክትደርፍዮ ከለኹ ዋላ ኣነ ከምኡ በቃ ንፍረ ክሪኣ ከለኹ ኣብ ሚድያ ገለ ኣብ ስእሊ ገለ ዋይ ኣዛ ከመይ ደስ ትብል እያ እዛ ጓል ገለ እየ ዝብላ። እኳ ነቲ ስምዒታት ናይቲ ኣገልግሎት ዘሎ እምበር ነብስኺ ናእዱ ከይኮንኩ ዝብል። ማለት ሲ ክፀብቐልኪ መዓት እዩ ሚሊተሪ ባይ ዘ ወይ። ብጣዕሚ ማለት ሲ ሓንቲ ላ ከዓ ተዝረኽባ ብሕልፊ ደረቕ ስእሊ ካሜራ ሒዝኪ ተቆኒንኪ ድሕሪት ፀጉሪ ናይ መዓስ እያ እውን ናይ ዓሚ ከዓ እሳ ናይ ዓሚ ክትፅበ ሕጂ እታ ስእሊ። ሳዋ እዋ ሳዋ ኢለ ዝሰራሕኳ እዚ ሕጂ መብሬ እዩ ሰሪሕዎ ዝዋላ ራእይ ብዙሕ ስራሕ እዩ ሰሪሑ ብጣዕሚ እዩ ንፋዕ እንጂ ራእይዎ እቲ ጅግና ዋላ ንሳ ንኩሉ እያ ትምልከት። ዕሙቕ ኣቢልካ ዋላ እንድሕር ሰሚዕካ ባይዘ የማነ ሚካኤል ፍሒራ እዩ ሰሪሕዋ ጉጅለ ባህሊ ሳዋ። ኣነ ኣብ ጉጅለ ባህሊ ሳዋ ኣብኡ ከለኹ ክገልፆ ስለ ዘለኒ እዩ ኣብኣ ቦቂለ ማለት እዩ። እታ ጉጅለ ባህሊ ሳዋ እታ ጉጅለ ባህሊ ኣዝዮም ሓያላት ኣርቲስት ኣለዋ ክገርመኪ መራዮም ንፋዓት በቃ በዓል የማነ በዓል ሃይለ ናቲ ሕጂ ካብኡ እዮም መፂኦም ኣብ ዋልታ መፂኦም ደሎ ኩሎም በዓል ራሻ ራሻ ሕጂ ንእሽተይ ማለት እዩ ዝነኣሰ እዩ በዓል ራሻ የማነ ሚካኤል ዝብለኪ ዘለኹ ብዓብዩ ኣክላ ፀጋይ ብምሉኦም እቶም ኣርቲስት ኣብኡ ዘለዉ ጮቤ ኪቦርድ ሙዚቀኛ ኩሎም እቶም ኣብኡ ዘለዉ ኣዝዮም እዮም ሓያላት። ካሕሳይ ሃብተስላሴ ሕጂ ከመይ ዝበለ ገጣማይ ዘያማይ እዛ ጉጅለ ባህሊ እዚኣ ሲ እንታይ ኮይና እያ ኣብቲ ዝብፃሕ ዘይበፅሐት ኣነ እንደ ብቻ ኣነ ኣይርደአንን እዩ። እዚ ዝሓለፈ ግዜ ኣብዚ ናይ ክሳይ ወሲዶም እዮም ሳልሳይ ወፂኦም። ግን ኣነ ዕግብቲ ይኮንኩን ባይዘወይ እታ ስራሕ የማነ እዩ ሰሪሕዋ፣ የማነ ሚካኤል እዩ ሰሪሕዋ። ከምቲ ዝረኣኸዮ ከዓ ኣብ መድረክ ከዓኒ እቲ ዝግባእ ክሳይ ሃሪማ ማለት እዩ። ልክዕ ከም ዝበልክዮ ብድሕሪት ዝነበረ ባክግራውንድ ኣመልኪዕዋ እዩ ነታ ስራሕ። ዓጊብክላ ዶ እታ ስራሕ? ብጣዕሚ ብጣዕሚ ብጣዕሚ። ድሓር ከዓ ኣብቲ ናይ መወዳእታ ከዓኒ ፕሬዚደንት እናወፀ ከሉ ከዓ ረኣይዎ እቲ ጅግና ከዓ እንዳበለት እያ ክስታይ ኮይና። ድሓርስ ዋላ ኣነስ ፍልይ ዝበለ ክስታይ ሂቡኒ ምስ ሰማዕኹዋ ሲ ዋ እዛ ደርፍስ ተተሓሕዞ ሞመንት ኣለካ። ንኩሉ ባይ ዝገልፅ ናይ ብሓቂ ገለ ኢለ በቃ ደስ ኢላትኒ ናይ ብልቢ ናይ ብልቢ። ዓመት ዓመት ዶ ትኸዲ ሳዋ ምርኢታት ክትገብሩ ወይስ ከመይ እዩ እቲ? ዓመት ዓመት ኢና ንኸይድ። መመረቕታ ዲኹም ትኸዱ ሓቂ? መመረቕታ። እዋ መመረቕታ። መመረቕታ ንኸይድ ኢና። እንታይ ተዘክሮታት ገብረልኪ ትኸዲ ከለኺ ሳዋ? ሳዋ ባይዘወይ ኣብ ሳዋ 6 ዓመት እየ ኮፍ ኢለ። ኪደ። እዋ ሳዋ እዩ ቦታይ ነይሩ ኣነ እኮ። ኣሳይ። ኣብ ሳዋ እዩ እኮ ቦታይ። ዙርያ ኢኺ? 19 ዙርያ እየ። እቲ መዛኑ ኢና። ተዘክሮ ጥራይ ዘይኮነስ ሳዋስ ከም ዓደይ እዩ ማለት እዩ። ኣብ ሳዋ እየ ዝነብር ነይረ። ምስ ጉጅለ ባህሊ ሳዋ እየ ዓብየ ማለት እዩ። እወ፣ ስለዚ ካብ ልዕሊ ተዘክሮስ ዝነበርኩሉ ቦታ ስለ ዝኾነ ክስታይ ኮነ መዓልቲ መዓልቲ እናኸድኩስ ይበፅሕ እየ ማለት እዩ። ዓመት ዓመት ባ ዓመት ዓመት እናኸድኩስ ይበፅሕ እየ። ገዛ ካልኣይ ገዛኺ? በቃ እናኸድኩ እየ ዝበፅሕ። ሕጂ እታ ጉጅለ ኣብ ምንታይ? ኦኬ፣ በዓል ራሻ ንኣብነት ኣብ ዋልታ ኣትዮም ኣለዉ፣ በዓል ሃይለ ናቲ ዋልታ ኣለዉ። ብኸመይ ተተኪኣ ኣላ ሕጂ እታ? ኣሎ ግድን መተካእታ ደኣ ይመፀካ እዩ። ካልእ ሓድሽ ሰብ ተምፅእ ኢኻ፣ ግን ከምቲ ዓቕማስ ኣይኮነትን ዘላ። ጉጅለ ባህሊ ሳዋ እወ ከምቲ ዓቕሞም ኣይኮኑን። በቃ ኣነ እንደ መቸም እንደ ሓያላት እዮም፣ ብጣዕሚ እዮም ሓያላት፣ ክኢላታት እዮም። ካብቶም ናይ ቀደም ኣለዉ ዶ ስቲል? ኩሎም ኣለዉ። ሃይለ ናቲ፣ እዚ ባ ካሕሳይ ሃብተስላሴ ሕጂ እዚ ብጣዕሚ እዩ ንፉዕ ገጣማይ ዘያማይ፣ ከምኡ የማነ ሚካኤል ፍሒራ፣ ኩሎም ኣለዉ። በዓል ሙስጠፋ ሕጂ ሕዳርብ፣ ሙስጠፋ ሕጂ እዚ ኣብኡ እዩ ርኢኽዮ፣ ኣብ ኩሉ በዓላት ዝሰርሕ ንሱ እዩ፣ ብዳውየት ማለት እዩ። ኩሉ ነገሩ እንድሕር ርኢኽዮ እዚ ውዱእ ኣርቲስት እዩ በቃ። ረእዮም ሕጂስ ኣብቲ ደረጃ ሲ ገና ኣይበልዎን ደሎ ማለት እዩ። ገና እያ ዘላ እዛ ጉጅለስ ክትምዕብልስ ኣለዋ። ተመሊስኪ ኮፍ ኢልኪ ሓንሳብ ምስኦም ስርሒ ተዝብሉኺ ኸ? ምሰርሓኹ። ሰርሒ? ተዘይወልድ ነይረ፣ ቆልዑ ተዘየሉኒ ምሰርሓኹ፣ ይሰርሕ እየ ሕጂ ገርመኪ። ሳዋ ከይድኪ ኮፍ በሊ፣ ኮፍ በሊ ሓንሳብ ናይ ክንድዚ ግዜ ጥርዚ ተዝብሉኽስ እንታይ ምበልኪ እያ ነይራ እታ? ቆልዑ ተዘይህሉኒ ምኸድኩ። ቆልዑ ግን ይሕዙኻ እዮም እዛ ምኽንያት እዚኣ። እሳ እያ እታ ምኽንያት፣ ካልእ ሓንቲ ምኽንያት የለን። ምኸድኩ ምሰራሕኩ። ዝዓበዩ ቲፎዞ ናትኪ ደቅኺ እዮም። ዋ ዋ። ናይ ብሓቂ። እዚ ልዕሊ እቲ ቲፎዞ ምዃንሲ ኣይኣምኑልካን እዮም ሻሎ። እሳ እንድያ ሞራልና ትትንክፈና። እዋ። ሕጂስ ሰለስቲኦም እኮ እዮም። ኣሽማቶም ንገረኒ እሞ። ኣሚናዳብ፣ ብሌን፣ ቢታንያ እዮም። ሕጂ ምሳኺ እንዳኸዱ ከለዉ እዚ ዝኾነ ኣርቲስት ገለ እንድሕር እዮም፣ እዋይ ማማ፣ እውይ፣ እንታይ ማለት እዩ? ወይ ማማ፣ እዋይ፣ ሸኮ ክትነፍዕ፣ ክትነፍዕ፣ እዋ። ሕጂ እዚ ዝኾነት ንኣብነት ሕጂ ኣሚናዳብ ንሳባ ሓደ መዓልቲ ርእይዋ ብርሑቕ ሲ፣ እውይ ማማ፣ እታ ትደርፍ፣ ሸኮ ክትነፍዕ፣ ክትነፍዕ ትትርእያ። ዋ፣ ከም ናታ ከማን ዘይኮንኪ። ዋ፣ ገለ ይብለካ፣ ኣታ ደሓን እያ፣ ኣነ ብዓቕመይ ይኽእል እየ። በቃ፣ እውይ፣ ተትርኢ ዝገብሩኻ፣ ቆሰምሽ እዮም ነብሉኻ፣ በቃ። ዋላ ክትወፅእ፣ ዋላ ክትኣትዊ፣ ከምኡ ይኮነን። Oh God. ከምኡ ይኮነን ዝበሃል። ኣሞ። ሓይሊ ከርድኦም ዶ? ኣይ፣ ኖ፣ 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 ሕጂ ከምዚ ምስኻ ዘሎ ወርቂ ዳርጋ ጨርቂ ዝበሃል ምሻ ኣሎ? ከምኡ በቃ፣ ምንም ነገር ኣይመስሎምን እዩ። ኣዴኻ ወይ ኣቦኻ ወይ ገለሲ፣ ዋላ ንፉዕ ይኹን እቲ መንፋዕቱ ኣየርድኦን እዩ። ተረዲእኪ ኣሎ? ምስታ ኣብታ ገዛ ትውዕል ምስ ኣታ ግደፊ፣ ኣታ ግደፊ፣ ክቐትለኪ ክብል ስለ ዝውዕል ንዓይ መስለኒ በቃ ምንም ምንም ክሳይ ደሓር ኣብቲ ውሽጢ ልምምድ ገለ እንድሕር ዝኾነ ስራሕ ኣልያኒ ዓው ኣቢለ እየ ዝሰርሕ። ብፍላይ እታ ንእሽተይ ቀብ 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 ኣቢላ እያ ትሕዘን ኩለን ተን ደርፊ። ኩለን ማዕረ ማዕረ እያ ትደርፍ። ተትሪ በቃ ማዕረ እያ ክሳይ ትገብር እምበር ከምዚ ኣብ ምድናቕ ገለ መለ ገለ የለን። የለን። ሕጂ መደብ ኣለኒ፣ ምርኢት ኣለኒ ሎማዓንቲ ረኣይዎ ኢኹም። ቴሌፎን ገይረ ኮፍ ኢልኩም ብስነ ስርዓት ረኣይዎ። ዋ፣ እንታይ እቲ ክዛግስ ከመይ ኢሉ ነይሩ? በዚ ታሕቲ ከምዚ ኢሉ ወፂኡ። ዋ፣ እቲኣ ክሳይ ሰይትዕርያ ዘብርኪ፣ እቲኣ ወደይ እዚኣ። ዋ፣ ንስኹም ክትዕብርና፣ ገለ ብለዋ፣ በቃ። ግን ወይ ከዓ ወፂኦም እኮ ምኩሕኹን እዮም። ማማና እኮ ከምዚኣ ገለ ብል ኸውን እዩ። እዋ፣ ኣብ ትምህርቲ ሕጂ ብሌን ሕጂ ትነግረኒ እያ። ዋላ እንድሕር ከይደን ቤት ትምህርቲ ገለ፣ ኣዴኺ ድያ? ገለ ምሽ ብለዋ፣ እዋ። እቲኣ መማህርተይሲ፣ እዚኣ ማማኺ ድያ? ኢላ ንስ ወደስ ክትብለካ ኢላትኒ ገለ ዝብል ምሽ። ንምንታይ ደኣ እሞ ከምዚ ትብልኒ ይብላ። ኣነ ከዓ ንምንታይ ደኣ እሞ ከምዚ ትብልኒ? ሱዳ ገለ ኢሎም ክኸዱ ሽዑ። ከም ዝበልካዮ ኣብ ኢድካ ዘሎ ወርቂ። ግን ኣብ ደገ ናይ ኣዲኦም መንፋዕቲ ንፍዕቲ እያ ገለ ክብልዎም ደስ ይብሎም እዮም ንሳቶም። I'm sure ፍስሑ እዮም እውን። ደስ ይብሎም እዩ። ንዓኻ ግን ሞራል ኣይብኻን እዩ። እንታይ እዚ ክዳን ግን ማማ ራይ እሞ ሕጂ ደረፍቲ ክኾኑ ኣንፈት ኣለዎም ዶ? እታ ንእሽተይ እምበር እቲ ወዲ የብሉን፣ ኣንፈት የብሉን። እሱ ኩዕሶ ገለ እዩ ዝፈቱ፣ ኩዕሶ ንእሽተይ ከሎ ብጣዕሚ እዩ ኩዕሶ ዝፈቱ። ብሌን ከ? ብሌን ቢታንያ ደሓን እየን። እታ ንእሽተይ ብፍላይ ውይ ብጣዕሚ እያ ንፍዕቲ። ሕጂ ምዃኑ ይግደፍዮ። ካም ዳውን እያ ትብል። ካም ዳውን። በቃ? ካም ዳውን። በቃ። ንኺድ ጥራይ ዶ ደኣ ከይደርፈልኪ? እሱ ሸምዲዶ ነው እንዴ? ሕጂ ናብ ካልእ እየን ሰጊረን ዘለዋ። ሕጂ ናብ ዘመን ናብ ኢንግሊሽ ግዜ ክንመጽእ። በቃ፣ ሕጂ ናብ ካልእ እየን ሰጊረን ዘለዋ። ኣሕዋት ክንደይ ኢኹም? ኣሕዋት? ማይካ ሓዊ ክትንቕዮ ከዓ ነርኪ ኢኹም። ሚኬል ሓወይ፣ ሚኬል ሓወይ ትብሊ ነርኪ ኢኹም። ፈርዎ ብጣዕሚ። ምዕባይኪ ድዩ? ምንኣስኪ? እዋ። ከመይ እቲ ስትራክቸር ዘሎ ሕጂ ኣብ ገዛ? ኣኳ ሓንቲ ሓፍተይ እያ ደላትኒ፣ ንሳ ኢትዮጵያ ኣላ። ብምሎም ኣብ ደገ እዮም ዝቕመጡ። ኣብዚ በስ ሚካኤል ጥራይ ደሎ። ኦኬ። ብጣዕሚ እዩ ተጫረቓይ። ጥዑም ሰብ እዩ። እሞ ባዕሌትኩም ኢኹም ከምኡ? እዋ። እዋ። ማይክ ብፍላይ ብጣዕሚ እዩ ተጫረቓይ። ስነ ጥበብ ክትጅምሪ ከለኺ፣ ድምፃዊት፣ ደራፊት ክትኾኒ ክትጅምሪ ከለኺ፣ ናይ ማማ ደሃብ እንታይ እዩ ነይሩ ግብረ መልሲ? ፍጹም ኣይትኣትውያን ኢኺ እዚኣ ሞያ ዶ ነይሩ ወይስ ኣጆኺ ኺዲ? ባይ ዘ ወይ፣ ማማ ደሃብ ኣይኮነትን ንዓይ ኣዕብያትኒ። ኣነ ካብ ብህፃነይ ኣብ ሰንዓፈ ተወሊደ ክዓቢ ከለኹ ዓባየይ ኣዕብያትኒ። ኦኬ። እዋ፣ ሕጂ ዓባየይ፣ እንታይ እሞ፣ ከመይ ገይረ እሞ ክነግረኪ እየ? እታ ዝመቀረት እያ በቃ። ኣብ ህይወተይሲ እታ ዝመቀረት ሰበይቲ እያ በቃ። ጥዕምቲ በቃ፣ ሽኮር፣ ከመይ ገይረ እሞ ክነግረኪ እየ? ኣብ ገዛና ኣብቲ ካንቸሎና ካዝሚር ኣሎ፣ ዓቢ ካዝሚር ኣሎ። ንግሆ ይትስእ ምሽ ኣብታ ኣፍ ደገ ሻሂ ይፈልሕ፣ ሻሂ ይቐድሕ። ተን ከበብቲ ሻሂ ቡሸ ነይረን። ነተን ባኒ ቁርስ ኣቢለ ኣብ ክልተ እየ ዝገብረን። ቀልጢፈ ምእንቲ ክድይብ ናብቲ ካዝሚር ክደርፍ ኮይ። እቲ ቁርስ ኣቢለ ብሙሉኣ እየ ደእትዋ ናብታ ሻሂ። እዚ ዓጫቕ፣ ዓጫቕ፣ ዓጫቕ ኣቢለ እትዋ፣ እታ ሓንቲ ኻ ከምኡ። ሕጂ ኣብታ ኣፍ ደገ ገድፋ፣ ክንደይ ግዜ እያ ቡሽ ሴራ መሲልኪ። ብጣዕሚ እያ ክትቅልጥፍ ትደሊ ንሳ። ሕጂ ውፅእ ኢላ ሂባ እያ ትሓድጎ። ሕጂ ፋሕ ይብል። ኣብ ላዕሊ ከም ዘለኹ ፍሉጥ እዩ ሽዑ። ኣቲ ክንደይ ትሓስሚ ኢኺ? ገለ እያ ትብለኒ ላዕሊ ጠሚታ። ቅድም ኣይትኽእልን እያ። ብድሕሪኻ ክትርስዕ እያ። በቃ ኣብ ላዕሊ ኮይነ ይደርፍ። ሙሉእ መዓልቲ ይደርፍ። ሰሰና ሓብቲ ትርኢ። ኪንዮ ማዕዶ ኣብቲ በቃ ሰላሊዓ ይብል ብላዕሊ ኮይነ። ሕጂ እንዳ ሃይለ መብራህቲ ኣለዎ። ካብ ላዕሊ ኮይንካ ባሰላሊያ። በቃ ካሻ ኣላትኒ፣ ጽብቕቲ ካሻ ሒዘ እየ ዝድይብ። ኣንጽፍ ኣንጽፍ የብላ። በዚ እዩ ዝሓልፍ እቲ ዕንጨይቲ፣ ከምዚ ኢለ እየ ዝጽጋዕ ወይ ከምዚ ኢለ እየ ዝጽጋዕ። ጽብቕቲ መጸግዒት ነይራ እታ ገረብ። ጓል ክንደይ ኣለኺ ሽዑ? ዋ፣ ቅድሚ ክንደይ ዓመት ማለት፣ 20 ዓመት ኮይኑ ክኸውን ሕጂ ደኣ። ሕጂ ይደርፍ። በቲ እንዳ ሃይለ መብራህቲ ገለ ፍረ የላ ድያ ፍረ ህይወት ገለ እዮም ድብሉ እንድሕር ጽምው ገለ ኢሉ። ጽምው ኢሉ። ድራፍ ይሰርሑ፣ ሰብ ብዙሕ ሰራሕተኛ እዩ ዘሎ። በቃ ኮፍ ኢሎም ብስነ ስርዓት እዮም ዝሰምዑኒ እንዳሰርሑ። እታ ከምዚኣ ኸኣ እባ ድራፊ፣ እቲ ናይ መሸሙስካ ድራፊ ይደርፍ። በቃ እዚ ናይ ገለ ደርፍታት ናይ ቀደም ደሪፈ ደሪፈ ከጥዕመልካ ደሪፈ። እባ ማለት እዩ። እወ፣ ሽዑ ይደክም ይወርድ ንታሕቲ። ወሪደ ምሳሕ እንታይ ስራሕ የብለይ፣ እንታይ ስራሕ ኣለና? እዚ ወሪደ ተመሲሐ ወይ ክዕርፍ ወይ ሳይክል ሒዘ ይወፅእ ገለ ከምኡ እዩ በቃ ህይወተይ ነይሩ። ሕጂ እዚ ዓባየይ ብፍላይ ኣብዚ ሕጂ ደረጃ ምስ በፃሕኹ ኩነታተይ ምስ ረኣየቶ ገለ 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 ብጣዕሚ እያ ትድግፈኒ ነይራ። ቀደም ንእሽተይ ከለኹ እያ ዘይትድግፎ፣ ትምህርቲ ገለ መለ ስለ ዝነበረ፣ ኣንታ እዛ ጓለይሲ እንቲኣ ሓሜን ከምዞም ዋጦት እያ ግዲ ክትከውን እያ ግዲ ትብል ነይራ ኮይና፣ ኣንቲ ኣንቲ ኮይኑኪ ገረብ ገረብ እንዳደየብኪ ክትደርፊ፣ ኣንቲ ተሕፍረኒ እንዶ ግደፊ ገለ ትብለኒ፣ ከምኡ ትብለኒ ነይራ። ደሓር ግን በቃ ብፍላይ ሕጂ ንኺድ ጥራይ ምስ ሰራሕኩ፣ ኣብ ቴሌቪዥን ክትከታተሎ ምስ ጀመረት ገለ፣ ደሓር ኣብ ገዛ ልምምድ ክገብር ገለ ምስ ጀመርኩ፣ ናይ ሎሚ ቃናኽስ ኣይጥዕምትን ዘላ። ኣሰይ። ገለ ትብለኒ። ቃናኺ ናይ ሎምስ ኣይጽብቕትን ዘላ። እንታይ ዲኺ ኮንኪ? ገለ ትብለኒ። ሻሂ። እንታይ ከም ዘፍልሕ ከኣ ትፈልጥ እያ። ሻሂ ከታ ዘፍልሕ ኣምጻ ኣቢላ። እስከ እዚ ስታይ ቁሩብ ክስታይ ትኾንኪ። ቃናኺ ይጥዕም ሎምስ። ሎሚ ቃናኺ ክጽብቕ ጽቡቕ ኣሎ እዛ ጓለይ። በቃ ከምኡ ትብለኒ። ዝስምዓኒ ሞራል ክነግረኪ እየ ዘይክእል። Of course. መራ እዩ ሞራል ዝስምዓኒ። ኣሎ ዶ ብህይወት? ብህይወት የላን። መንግስተ ሰማይ ይዋርሳ። ሓንሳብ ሓንሳብ እንታይ እሞ ዝሞተ ሰብ ሓንሳብ ሓንሳብ ዝምለስ ትስኸውን። እንታይ መቸም እንታይ ምገበርኩ፣ እንታይ ምገበርኩ እየ ግን ከኣ ኣብ ጽቡቕ ደረጃ እውን በጺሕኪ ስለ ዝረኤናኺ እውን ንባዕሉ እኮ እሱ ጸጋ እዩ ሓቂ ዘረባ። ተመርዒ ወሊደ። እሱ ኸ እንኳዕ ረኣያ ደሓን። ዋይ ገረብ ገረብ። ተራኢኽኒ እንዲኺ ደኣ ኣብቲ ላዕሊ ደይብኪ ሰላሊዓ ገለ ትደርፊ። ሕጂ ሰንዓፈ ከይደ ነታ ገረብ ፈጺመ ኣብዚኣ ክድይብ ኣይክእልን እየ። ናበይ? ከመይ ገይረ? ኣብራሽ። የለን። የለን። እዋ፣ የለን። ያቶ የለን። ንእሽተይ ድይብ ምስ በልኩስ ንላዕሊ ክድይብ ምስ ተፍርሓኒ። ደሓር የብላን። ከምቲ ናይ ገረብ ተቐይራ። እዋ። ዋላ እቲ ቆጽላ ገለ ዘየለ ዓጠቕጠቕ። ዋ፣ ኮይና እዚኣ። ኣሪጋ በቃ ተሰባቢሩ ገለ መለ ገለ። እምነይ ምስ ሞተት ከኣ እቲ ገዛ ከኣኒ ተዓጽዩ። እዋ፣ ዝከናኸና ተስኢኑ ከኣ ናይ ግድን። ካዝሚር ገለ መሬት ይወድቕ፣ እቲ ከም ገለ ምሽ ኣለኪ ዘይጽብቕቲ ኮይና በቃ ኣሪጋ እታ ገረብ። ሕጂስ ዋላ ክድይብስ ዘይክእል ኮይና ሕጂ። ከመይ ኢላ ከተደይበኒ ሕጂ? ኣብራኽ የለን። ኣብራኽ ጥራይ ኣይኮነ፣ ዋላ ነብሰይስ ከመይ ኢለ ክስቀል ኸ ሕጂ? ኣብ መጸግዒት ኣላ ዶ ላዕሊ? የላ። የላ ጥር። ክስታይ ኮይና ኣቃውማኣ እዚ ከም ገለ ኮይኑ፣ 20 ዓመት። ዘናቢላ ዶ? ዘንቢላ፣ ከምዚ ዘንቢላ ዓይነት። ጓል ክንደይ ዓመት መጺኺ ነስመራ ማለት እዩ? ዋይ፣ እዚኣስ ናይ ሰሌ ዘረባ እንዲኺ ደኣ ኣምጺኻ። ሰሎሙን ጥራይ? ኣነ ሕጂሲ፣ ውልድ ምስ በልኩስ፣ ኣባይ ዓብየ፣ ብሰንዓፈ ዓብየ። ሕጂስ 19 ዙርያ ሳዋ ኢለ እየ ወፂኣ ካብ ሰንዓፈ። ኦኬ፣ ኦኬ። ብድሕሪኡ ኣብ ሳዋ ተመዲበ ገለመለ፣ ብድሕሪኡ እቲ ናይ 19 ዙርያ ደቂ ኣንስትዮ ብምሉእና ብውሳኔ ኩላህና ኢና ወፂና ተጣይስና። ደሓር ንኺድ ጥራይ ምስ ሰራሕኩ ሰሌ፣ ናይ ሰሌ ክዕለኪ ማለት እዩ። ሰሌ ኣዝየ ብልቢ ዝፈትዎ ኣርቲስት እዩ ሰሌ። ከይደ እውን ኣብ ቤት ፅሕፈት ሓደ ግዜ ሰሌ ከምዚ፣ ሰሌ ከምዚ ገለ እናበልኩ እየ ዝኸዶ። ስምዒ እስከ ፍረ ህይወት። ሰንዓፈ ተወሊድኪ፣ ሰንዓፈ ዓቢኺ? እወ። እንታይ ደኣ ኢልኪ ቀልጢፍኪ ከቲምኪ? ገለ ብለን። ዝኾነ ሰብ የዛረባ። ሰሌ ትብለኩም ዘላ ንሰሎሙን ድራር እያ። ሰሎሙን ድራር። እንታይ ደኣ ኢልኪ ቀልጢፍኪ ከቲምኪ? ገለ ብለን። ዝኾነ ሰብ እየ ዝነግራ እዚኣ። ዋ፣ ያ ሰሌ እንታይ ማለትካ እዩ? ገለ ኢለዮ። ኖ፣ ኖ፣ ማለትሲ ቀልጢፍኪ በዓልቲ ከተማ ኮንኪ። ጽናዕና ገለ ሰብ ድዩ ገለ እየ። ከምኡ ማለት ኣይኮነን። ግን ስኽሲ፣ እወ፣ ስኽሲ ቀልጢፍኪ ከቲምኪ። ምስ ሰሎሙን ከምዚ ትፈልጦ ተኾይንካ፣ ከምዚ ኣይ ኣቦኻ፣ ኣይ ዓርክኻ፣ ኣይ ገለ እንድዩ ዝኾነካ። ኩሉ እዩ ሰሌ። ሓቂ ዘረባ። እወ፣ ሰሌ ናቱ ደርፊ፣ ናቱ ግጥሚ ኣላትኪ ዶ ደርፊ? ካብቲ ኩሉ፣ እሱ ብምሉእ ደርፈይ። ዳርጋ ዝበዝሕ ደርፈይ ብሓፈሻ እቲ ዝሰርሖ ስራሕ፣ ናይ ኩሉ ኣርቲስት ዘካተተ እንድዩ እቲ ስራሐይ። ግን እቲ ዝበዝሐ ስራሕ ምስ ሰሌ እየ ሰሪሐዮ። ምስ ሰሎሙን ድራር ኢና ሰሪሕናዮ። እሱ እዩ ዝምሉእ ኣብ መድረኻት ስራሕ ዘሎ ስራሕ ናይ ሰሌ እዩ። ክገርመኪ፣ እዚ እንታይ ማለት እዩ ኢለ ኣይፈልጥን እየ። ናይ ሰሌ ስራሕ ኩሉ ዘይተረደእትኒ ንኸረደእኒ እንተዘይኮይኑ፣ ተጠራጢረ ከምዚ ዋይ ከምዚ ማለት ድኸውን ገለገለ ኢለ ኣይፈልጥን እየ። እዚኣ ስርሕያ ሽምድድ ሽምድድ ድርፍ ኣብ ትውዳእ። ክንደይ ሂበኪ በቃ። ግጥሚ? ኣብ ከክንደይ ሂበኪ? ኣብዚ ናይ በዓላት ጥራይ ሃገራዊ ኩሉ ናይ ምስታይ ዋላ? በዓላት። እዋ፣ ኦኬ፣ ናይ በዓላት። በዓላት፣ እዋ። እዋ፣ ካልእ ኣልቡም ሰሪሕና ኢና ምስ ሰሌ። እታ ኣልቡም ከምቲ ዝግባእ ኣይወፀትን። ንእሽተይ ፀገማት ገለ ስለ ዝነበረ ኣይሰራሕናያን እምበር ኣልቡም ከማን ሰሪሕና ነርና ኢና። ምስ ሰሌ ማለት እዩ። ካልእ ክልተ ኖ፣ ኖ፣ ሰሌ ኣይኮነን ሰሪሕወን። ሓንቲ እምበር ሰሪሕሉ ኣሎ ናይ ፍቕሪ ስራሕ። ኦኬ። መዓር ኣብ ላተርያ ትብል ሰሪሕሉ ኣሎ። ኦኬ። ናይ ፍቕሪ። እንተዝኾነለይ ትብል ከዓ ኣልቡም ሰሪሐ ነይረ ከዓ። ብሓንሳብ ኮይና ምስ በዓል ቴዲ ኬፍ ገለመለ ገለ ከዓ ሰሪሕና ነርና ኦኬ። ሓንቲ ኣልቡም። ኦኬ። እወ። ሕጂ ሲ ዝበዝሐ ስራሐይስ ምስ ሰሌ እየ ሰሪሐዮ። ኣቦን ጓልን እዩ እቲ ሪሌሽንሽፕ ዝኾን ዘሎ እወ፣ ማለት እዩ። እወ። ኣቦን ጓልን። ሰሌ ወታ ኣብያትክ እኳ ገለ ኢሉኒ ነይሩ እንዲ መሳርሒ ቀዳም። ኢና። ወዲና ኢና፣ ዛዚምና ኢና፣ እቲ ጉዳይና ኢና። ሰሪሕና፣ ሰሪሕና። ኣብ ኣስመራ፣ ኣብ ፒያኖ ባር ኣለኻ ሓንሳብ ሓንሳብ። በቲ ኦፍ ኮርስ ብናትክ ዝጥዕመኪ ስኬጁል እዩ። ኣብ ምድጋም ደርፊ ናይ መን ክትደግሚ ትፈትዊ? ሕጂ፣ ኣነ ሓቂ ሓይሽ፣ ፒያኖ ባር ሕጂ፣ ኣብዚ ቁሩብ ግዜ እየ ደፊረዮ እምበር ፒያኖ ባር ሰሪሐ ኣይፈልጥን እየ። መን ደፋፊኡኪ? ቴዲ ኬፍ እዩ። ፍረ ደይ ዝሰርሒ እንታይ ፀገም ኣለዎ? ደሓር ኣይፈልጥን እየ። ማለት ከም ዝረኣኽኒ ብጀካ ሃገራዊ ስራሕ ናይ ፍቕሪ ፈፂመ እየ ሰሪሐ ዘይፈልጥ። ሕጂ ኣነስ ናይ ፍቕሪ ከመይ ገይረ ክሰርሕ ማለት እዩ? ገለ ኢለ በቃ ይጭነቕ። ኣታ ቴዲ ገለ ፍረ እንታይ ኣሎ? ክልተ ሰለስተ ደርፊ ድረፊ። ትረኽብዮ ሰልሲ ክጠቕመኪ እዩ ንዓኺ። ገለ ኢሉኒ ቴዲ። ብጣዕሚ እዩ ቴዲ። ባይ ዘ ወይ ዘድንቑ ኣርቲስት እዩ። ገለ ኢሉኒ። ጀሚረ ክልተ ሰለስተ ደርፊ እንዳበልኩ ምስኡ ተፀጊዐ ገለ ጀሚረ። ሽዑ እንዳመቀረኒ፣ እንዳመቀረኒ ሓሙሽተ፣ ሽዱሽተ፣ ሸውዓተ፣ እወ፣ ሸውዓተ ገለ እንዳበልኩ ተኸታታሊ ሰሪሐ ነይረ ሓደ ቁሩብ ግዜ። ሕጂ ከዓ እንታይ ኮይነ ኣለኹ? ዘፍ ኢለ ኣለኹ ማለት እዩ። እቲ ዝሰርሖ ስራሕ ሲ፣ ፍቕራዊ ስራሕ እዩ ኩሉ። ሰብ ኣብዚ ሕጂ እዋን ኮንካ ክትሪኦ ከለኻ ሰብ ከዓ እንታይ እስከ ከምዚ ናይ ቀደም ደርፍታት፣ ሕጂ በዓል ኦሬን ዝሰርሕዎ ደርፍታት ክጥዕም ሲ፣ ኣነ ብቐዳማይ ምስ ኦሬን ሰሪሐ ነይረ። ዋላ ኣብ ድምፆም ሲ ርኡይ ለውጢ እዩ ዘሎ በቃ። ምክንያቱ ኩሉ ግዜ ስለ ዝሰርሕዎ ይመስለኒ፣ እቲ ድምፂ ሸተተተት እዩ ድብል በቃ። ክፅብቕ ብጣዕሚ እዩ ፅቡቕ። እቲ ዝሰርሕዎ ስራሕ ሲ ነቲ ሓደ ደርፊ ምስቲ ሓደ ደርፊ ከመይ ጌርካ ተላቕቕዎ ይፈልጡ እዩ። እወ። ሕጂ ምስ ምሒር ኣብቲ ናይት ክለብ ወይ ከዓ ፒያኖ ባር ምስራሕ እንታይ ክትገብር ከም ዘለካ ትፈልጥ ኢኻ። እወ። ሕጂስ እንታይ ክትገብር ከም ዘለካ ጥዑም እዩ ከዓ። ድሓር ኣብ ሓደ ስቴጅ ምስ ደየብካ ክልተ ሰለስተ ኣርባዕተ ሓሙሽተ ደርፊ እዮም ዝደርፉ። እዚስ ኣገዳሲ እዩ። ኣየናይ ድሕሪ ኣየናይ ደርፊ፣ ኣየናይ ድሕሪ ኣየናይ ደርፊ ገለስ፣ ክስታይ ክትገብሮስ ኣለካ። ስለዚ ፒያኖ ባር ሕጂ፣ ንግዚኡ ኣቢለዮ ኣለኹ ማለት እዩ። ደሓን። ከምዚ፣ ኖ፣ ኖ፣ እንታይ ድዩ ከዓ? ከምዚ፣ እታ ሓንሳብ፣ ተቐጻሊ እቲ ፒያኖ ባር ሓንሳብ፣ ሓንሳብ ገሊኡ ሰብ ከምዚ ከም ጋሻ ኮንካ ኣብቲ ቦታታት ክትኸይድ ከለኻ ገሊኡ ሰብ ነቲ ስነ ጥበበኛ፣ ኦይ፣ ከምዚ ገንዘብ ደልዮም ዝብል ኣረኣእያ ኣሎ። እወ። ግን ከዓ እቲ ስነ ጥበበኛ፣ እቲ ድምፃዊ ከዓ ንናቱ ኣድቫንቴጅ ይጥቀመሉ ኣሎ። እወ። ከም ዝበልክዮ፣ ንኣብነት ኦሪዮን ሕጂ ቀዳም፣ ቀዳም ኣብቲ ዘለዎ ክገብር ከሎ፣ ዳርጋ እውን ፕራክቲስ፣ ፕሮቫ እንዳገበረ እዩ ዝኸይድ ዘሎ። እቲ ክእለታቱ እንዳፃፈፈ ከይድ ስለ ዘሎ፣ ብኸምኡ እውን ርእይዎ እዮም። ክረምቲ ከዓ ምናልባሽ ተተቐልቀልክና፣ ሆፕፉሊ፣ ወይስ፣ ወዲእኺ ኢኺ ዘለኺ ንሕጂ? ኣነ ኣይወዳእኹን። ሕጂ፣ ክረምቲ ዘይኮነሲ ኣብ ቀረባ ግዜ ተስፋ ግብር። ነዛ ፍቕሪ ክቕልቀላ ደልየ ኣለኹ ኣነ። ዶ? ብፍቕሪ መልክዕ። ከመይ ይመስለኪ? ኣይ፣ ጸላእኽዋን ዝሓፍተይ መዓረይ። ፍቕሪ ኣስመራ ድዩ ፍቕሪ ሰብ? ፍቕሪ ሰብ፣ ፍቕሪ ሰብ። ማለተይ ሲ? ሕጂ ሓንቲ ስራሕ ናይ ፍቕሪ ሰሪሐ ኣለኹ። ጽቡቕ። ተስፋ ግብር ምስ ብርሄን ሰሪሕና ኣለና። ብርሃነ ክፍሉ ሓንቲ ስራሕ ሌልዮ ሰሪሑሉ ኣሎ። ጽቡቕ። ጽብቕቲ ክትከውን ተስፋ ግብር። ሕጂ ብመልክዕ ፍቕሪ እየ ክመጽእ ማለት እዩ። ሕራይ። ኣብ ከምኡ ሓሳብ እየ ዘለኹ። ደሓን ንጽበየኪ። ቫለንታይንስ ደይ ሂብክና ምስቲ መዓት ፍቑራት ግን ደሓን። እውይ፣ ንቫለንታይን ትኸውን ደርቢ ኣይኮነትን። ኣይኮነትን? እወ። ኦኬ፣ ደሓን በለ፣ ሕራይ። ናብ ቴዲ ኬፍ ክመልሰኪ። ኣብዚ ቀረባ እዋን ንዓይ እውን ኣዛሪባትኒ እያ እዚኣ ደርፊ። ኣነ ከምዚኦም ተቃወምቲ ናይ AI እንዴ፣ ግን ሓደ ደርፊ ኣለዋ እትው ዝብላኻ። ኣብ ሕጂ እቲ AI ኣብ ክልተ ዳርጋ ተመቒሉ ኣሎ ሕጂ። ገሊኡ ብምሉእ ደርፊ ብAI ሰሪሖም፣ ከም ብሓድሽ፣ ሪሜክ ገይሮም ይወፅእ ኣሎ፣ ገሊኡ ከዓ እቲ ቪድዮ ክሊፕስ ይወፅእ ኣሎ። ንቴዲ እውን፣ ሆፕፉሊ ደሓን ሓንቲ መዓልቲ ብደንቢ ኮፍ ኢልና ከነዕልል እውን ምስኡ ዕሊልና ኣላ ኢና። ስቕታኻ ገሊኡ ሰብ ብሻዕብያ እዩ ሒዝዋ እታ ደርፊ። ሻዕብያ ስቕታኻ፣ ስቕታኻ ቤላ ገለ ስለ ትብል ብኸምኡ ሒዝዋ እዩ። ኣስሒቐኪ እየ ከማን ኣብ ሓደ መመረቕታስ ሻዕብያ ቤላ ገለ ትብል ናይ ሓደ ሰብ ሪንግቶን ገይርዋ ጸኒሑ። ብሻዕብያ ኢኻ ትሕዛ እታ ደርፊ ሓቂ ዘረባ። ከም ደርፊ ፈትዋ እየ ሓቂ ዘረባ። ኣብ ቪድዮ ክሊፕ ከዓ ብAI ሰሪሕኩማ። ንምንታይ ብAI ክትስራሕ ተመሪጻ እታ ቪድዮ? ኣነ ማራ እየ ፈትያ እታ ስራሕ። ምክንያቱ እዋናዊ ስራሕ እዩ ወይ ከዓ ትህሉ ወይ ከዓ እቲ ሓቂ እዩ ማለት እዩ። ስቕታ፣ ንሓደ ስቕታ፣ ናይ ስቕታሲ መግለፂ የብሉን። ንስቕታስ ብኸመይ ክትገልፅዮ ትኽእል? ዋላ ብቪድዮ ክሰርሕ ተደለኽሲ ብናተይ ዓቕሚ ማለት እዩ። ዳይሬክተር ከመይ ሰርሓ እሱ ናቱ ጥበብ ኣለዎ። ብናተይ ዓቕሚ ዋላ ቴዲ ከማን ኮፍ ኢልና ተዛሪብና ገለ፣ ስቕታሲ ብኣካል ክሰርሖ ወይ ብባዕልኻ ክሰርሖሲ ከቢድ እዩ። ሕጂ ፀገም ናተይ ናተይ ግን ኣብዚኣ እያ ንፈትን ደሓን ተባሂልና ገለ ናብ ዳኒ እያ ተወሲዳ እታ ስራሕ። ዳኒ ጣዕመ? እወ፣ ዳኒ ከዓ ኣዳናጒዋ ማለት እዩ። ተዳናጒያ እታ ስራሕ። ደፋር፣ ፅቡቕ ስራሕ እዩ፣ ገላፂ ስራሕ እዩ። ክሰርሕዎ ትኽኢልኩም እዩ ከማን። ደሓር ዋላ ብሓሳብ ብብዙሕ ነገራት ሲ ኣይመቸአትን። ኣነ እየ ዝቃለስ። ቴዲ ምምፃእ ኣብይዎ፣ ኣብ ርእሱስ ምምፃእ ኣብይዎ። ፍረ እዚኣ ክሰርሕ ኣይትኽእልን እያ። ንፈትን። ኖ፣ ኖ፣ እዚኣ ንኢሰ ክነህቦ ኢና። ኢሰ ሂብናዮ። ኢሰ በተ ዘላ ዓቕሚ ሓሪፍ ገይሩ እዩ ሰሪሑ ከም ስራሕ። ግን ምስ ዘሎ ኩነታት ናይ AI ገለሲ እቲ ኣድላይ ዝኾነ ባይታስ ኣይረኸበትን፣ ኣይሃረመትን። እምበር ከም ትሕዝቶኣ ወይ ከዓ ከም ኣበሃህላ ብጣዕሚ እያ ፅብቕቲ እታ ስራሕ ነይራ። እወ፣ ብጣዕሚ እያ ፅብቕቲ ነይራ። ስለዚ ኣብ መወዳእታ ከምታ ዝረኣኽያ ኮይና እንታይ ግብረ መልሲ ከ ረኺብኩም ዶ? ስለምንታይ ብከምዚ ናተይ ንኣብነት ሽዑ ሲ ኢለኪ እየ ከማን ኩሉ ሰብ ቅድም ድውል ኣቢለስ እንታይ ደኣ AI ደኣ ገለ ኢለኪ እየ፣ ክሻርቐክስ ኢለኪ ነይረ እየ። ብዙሕ ሰብ ዶ ከምኡ ኢልኩም ሽዑ? ኩሉ ሰብ AI ክስራሕ ኣይነበራን። እቲ ከማን ኢሰ ብጣዕሚ ሓያል ስለ ዝኾነ እዩ እምበር፣ እታ ሓሳብ ሲ ሕጂ ንኣብነት ሲ ስቕታ ናይ ሻዕብያ እያ ትገልጽ። ኣብ ዘልዮን ግዜን ሰዓትን ሻዕብያ ይዛረብ እዩ፣ ግን ከዓ ስቕ ኢልና ኢና ስራሕና ንሰርሕ ንሕና። እወ፣ ሰብሲ ስቕ ኢሉ እዩ ፈከርቲ ኣይኮናን። እወ፣ ንሕና ፈከርቲ ኣይኮናን እዩ ዝገልጽ ዘሎ። ሕጅስ ንሓደ ስቕ ኢሉ ዝኸይድ ክስታይሲ፣ ንኣብነት ሕጂ ግመል ኣሎ፣ እቲ ግመል ብድሕሪኡ ኣኽላባት እዮም ዝነብሑ ዘለዉ እንድሕር ርኢኽያ። እዚኣስ ብሰብ ከመይ ጌርካ ክሰርሕያ ትኽእል ኢሉ ቴዲ። ገመል ኣምፅኡ ኣኽላባት ከመይ ክትገብርያ ትኽእል እዚኣ ብሰብ ገለ ኢሉኒ። እንታይ ማለት እዩ ወደይ፣ በቃ ሕራይ ደሓን። ኣክሽን ኢልካ ትኹን ተቐቢልካ ፍኑ ተብሎ ገለ ከማይ። ትኹን ትኹን ተባሂላ ገለ ተሰሪሓ እምበር፣ ብሓፈሻ እዛ ስራሕ ክትስራሕ ከላ ናይ ወዲ ፋኑ እያ። ናይ ሰለሙን ፋኑኤል እያ እታ ስራሕ። ከመይ ማለት እዩ ገለ ኢልዮ፣ እንታይ ማለት እዩ ገለ ኢልዮ። ለይቲ ሲ ዜና ይሰምዕ ነይረ ይብል። ዜና ይሰምዕ ሲ ኩለን ማዕከናት ዓለም ሲ ብዛዕባ ሻዕብያ እየን ዝዛረባ ገለ ይብል። ይዛረባ፣ ሻዕብያ ከምዚ፣ ሻዕብያ ከምዚ ገለ ይብላ ይብል። ሻዕብያ ሱቕ። ምስ የለን። እወ፣ ዘረባ የለ ገለ የለ፣ ስቕ። በቃ ኩላ ስራሕ እያ ትሰርሕ፣ በቃ። ስቕ። እቲ በቲ ይህውትት፣ እቲ በቲ ይህውትት፣ እቲ በቲ ይህውትት ኢልኒ። ስቕ። በቃ። ሕጂ ነዚ ከመይ ገይረ ክገልጾ ይኽእል? ገለ ኢለ ሓሲበ ኢሉ። እዚኣ እያ እታ መወዳእታ ሰራሕኳ እዚኣ በቃ። ገሊጸ እያ ኢለ እየ ሰሪሐ እዚኣ ፍረ ገለ ኢሉ። በቃ ተኸይፈ ደስ ኢልሃና እንዳ ሰሪሐ እያ። ደሓር ብዙሕ ዕንኪሊል እያ እታ ስራሕ። ከምቲ ዘዕለልኩ ብዙሕ ዕንኪሊል እያ። ዋላ ምስ ቴዲ ምስ ሰራሕናያ ኣብ ስቱድዮ ሶሪ፣ ኮልፈኪ፣ መጀመርያ መዓስ እዩ ሂብኩም ወዲ ፋኖ? ዳርጋ ዓመትን ገለን ገይራ ዶ ኣላ ሓቀይ ካብ ትሕዝዋ ድያ ገለ ከምኡታት ዶ ነይርዋ? ባውሮ ካብ ትስራሕ ሲ ልዕሊ 2 ዓመት እያ ገይራ። ኦኬ። እወ፣ ንበዓል እያ ቀሪባ ነይራ። ኣብ በዓላት ክሳይ ኣይኮነትን። ኣብ ናይ ወዲ መስፍን ቴድን እዮም ሰሪሖማ ነይሮም። ብድሕሩ ኣብ ኣይተሰርሐትን። ኣገን ናብ ሓደ ካልእ ኣርቲስት ተዋሂባ፣ እቲ ኣርቲስት ምሳይ ክሰርሓ እዩ ነይሩ እቲ መደብ። ኣብ ስራሕ ኣይተሰማማዕናን ማለት እዩ። ኣብቲ ስቱድዮ ምስ ኣተና ዘይምስምማዕ መፂኡ ማለት እዩ። ብድሕሪኡ ቴዲ በጃኻ እዚኣ ንስራሕ እያ፣ ኣነ እየ ከምኡ በሃሊት። ፀገም የብሉን፣ ፍረ እንታይ ኣለዎ ገለ ኢልኒ፣ ዊሊንግ ኮይኑ ሰሪሑ፣ ሰሪሕናያ ብሓፂሩ። ሕጂ ብስቱድዮ ኮፍ ኢላ ከማን ነዊሕ እያ ገይራ፣ ዳርጋ 2 ዓመት ገይራ ትኸውን እያ ብለያ በቃ። ንምንታይ ክንድኡ ግዜ ብሓሳብ ጥራይ፣ እወ፣ ብሓሳብ ጥራይ ከመይ ንግበራ፣ እንታይ ትኹን ጥራይ ረኣዮ። እዚ ኩሉ ክሳይ ገይርናያ ሲ ከምቲ ዝግባእስ ኣይኮነትን። በስ እንዴ? AI ንኽትወፅእ። AI። ኣይ ምስቲ ዘሎ ኩነታት እምበር እኮ ተገሊፅዋ እዩ እኮ፣ ሰሪሕዋ እዩ እኮ። ግን ምስቲ ዘሎ ናይ ሚድያ ፀገማት ኣይወፀትን። ግን ድሓን ድሓን ካብ ዝበለፅ ስራሕ ንሰርሕ ኢና ሕጂ። ሕጂ ንኣብነት ከም ኣይድያ ሲ ከም ብሓድሽ ተማይጥኩም ብኣክቹል ብሰብ ክትሰርሕዋ ምሰራሕኩማ ዶ? እዋ። ሰርሐ። እዋ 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 እዋ፣ ፍቃደኛ እንድሕር ኮይኑ ቴዲ ኣነ ብጣዕሚ እየ ዝደልያ ክሰርሓ፣ ግን ከም ብሓድሽ ክሰርሓ ይደሊ እየ ማለት እዩ። ኣብ እታ ናይ AR ሚድያ እንዲ ክምለሰኪ፣ እንታይ እያ ሓቲታትክስ፣ ፍረ ህይወት ከመደስ ከመይ ትገልፅያ? ንፍዕቲ ንምንታይ እየ ከምፃ ደልየ? ኣብነት ኣብቲ ከም ኣደ ኮንካሲ እቲ ሓንሳ ሓንሳ ነፃ ግዜ ዘለካ እውን ውሕደካ እዩ ነብስኻ። ባላንስ ዘይትገብረሉ ግዜ ኣሎ። እቲ ህይወት ኣሎ፣ እቲ ስድራ ኣሎ፣ ቆልዑ ኣሎ፣ ሶሻል ላይፍ ኣሎ፣ ኩሉ ኩሉ ኩሉ። ኣብ ነፃ ግዜ ንኣብነት ደሓን ሪፍሬዝ ክገብራ፣ እንታይ ትገብሪ ኣብታ ነፃ ግዜ ዘላትክሲ? ከመይ ጌርክ ተሕልፍዮ ግዜ ክስኺ ከም ፍረ? ሰሰናሕቲ ኣደ ቆልዑ ኮንካ መቸም ነፃ ግዜ ዝበሃል የለን። እወ። ኣንቲ መሓዛይ ኮ ኢላትኪ ዋይ ድቃስ ተረኺብክለይ ሰላም በለለይ። ነፃ ዝበሃል ግዜ የለን። ካብ ንግሆ ክሳብ ምሸት ደገ ተዘይወፂኣ ኣነ ብውሕድ 50 ግዜ ግደፍ ይብላን ወይ ግደፍ ይብል ማለት እዩ። ኣብ ከመይ ዘሕልፎ፣ ኣታ ግደፍ እንዶ፣ ኣታ ግደፍ እንዶ፣ ውይ ውይ ውይ፣ ንዓኹም እኮ ከርእየኪ ኣታ ገለ ክብል እየ ዝውዕል። ምን ማለት እዚኣስ ነፃስ እንታይ ኣላ እስከ? ወላ ሓንቲ እያ ዘየላ ነፃ ዝበሃል ሕጂ። ከም ኣዲኦም ዶ ሪኢኹ ወይስ ከም መሓዝኦም? እዚኣ እታ ፀገም በቃ። በርጋ ኦፍ ኮርስ ዓባዮም ኣላ ከዓ ንዓተን ግራማ ከዓ የበላሸዋልና እንዴን። እሳ ሕጂ ኣም ሹር እሳ ሞር ከም ኣደ እውን ሪእዋ ኮኑ፣ ንዓኺ ሜይቢ ከም መሓዛ ዶ ሪኡ ክኾኑ? ንዓባዮም ፈርሕዋ እዮም ብጣዕሚ፣ ወይ የኽብርዋ። ገሊኦም ብጣዕሚ እዮም ዝፈርሕዋ። ገለ ባ እንታይ ሃሪማና እኮ ከምዚ እኮ ኢላና፣ ባ እንታይ ድያ ትብለና ዘላ ገለ እወ ይብልዋ። ብጣዕሚ እያ ትሪት ትገብሮም ዓባዮም፣ ብጣዕሚ እያ ትሪት ትገብሮም። ብፍላይ እታ ንእሽተይ ብፍቕሪ እያ ትፈትዋ ተትርእዩ። እሳ እያ ትቐፅዕ። እዋ ግን ኣነ ግን ኣንቲ ጓለይ ከምኡ እዩ ይመስለኒ። ነዲኦም ነዴኻሲ ከምዚ ምሕር ስለ ትቐርባ እዩ ይመስለኒ ክስታይ እዮም ዝገብርዋ ምሻሉ፣ ከምዚ የቕርቡኻ ድዮም ዋላ እንታይ እዮም፣ ከም መሓዞም ዓርኮም እዮም ዝርእዩኻ። ሕጂ ኣብቲ ዘሎ ግዜ ኣብታ ናይ ምሸት ዘላ ግዜ ገለ መለገለ ተኣኪብና ቡን ንሰቲ ኢና። ብፍላይ እቲ ኣብ ብሌን ትበሃል ቆልዓ ቡን ትፈቱ እያ። ቡን ቡን ፓፍሊ ሕማማ ገለ ትብለ፣ በቃ ቀሪብካ ስእልካ ኮፍ ትብል። ኮፍ ኢሎም ኩሉ ከዓ ይጋድፉን እዮም። ኣታ ግደፍ እንዶ ኣለኻ፣ ንዛ ግደፍ እንዶ ኣላ። መቸም ዘይወለደ ሰብ፣ በቃ ዘይወለደ ሰብ እዩ ከስሕቆ ወይ ከዛርቦ ዝኽእል እምበር እቲ ዝወለደ ፍሉጥ እዩ ከመይ ዓይነት ላይፍ ከም ዝኾነ። እሞ ሕጂ ኣብታ ግዜኻስ ከምዚኣ እያ። ካልእ እቲ ኣደ ከዓኒ እንተወሊድካ ኣደ ምዃን ግድን እዩ። እንስሳ ከማን ወላዲ ኮይኑ ይኽእሎ። ስለዚ ኣብ ገዛይ ንፍዕቲ እየ፣ ብጣዕሚ እየ ንፍዕቲ። ማለት ሲ ከመይ ገይራ ነዛ ነብሳ ትንእዳ ከይትብልኒ እምበር ንፍዕቲ እየ። ማለት እታ ኣደ ክትገብሮ ዝግባኣ ነገር ይገብሮ እየ። ንደቀይሲ ንፍዕቲ እየ። ክገብሮ ዝግባአን ነገር ይገብሮ እየ። ዋላ ልዕሊ ዓቕመይ ተዘይኮነ፣ ልዕሊ ሰብ ተዘይኮነ፣ ከምቲ ሰብ ዝነብሮ እንዳነበርኩ ክገብሮ ዝግባአኒ ይገብር እየ። የለውስ ስንክት እየ ገለመለ። ማስታይ ክትዕድም ንዳ ኣይዕደምን። ኧረ እንጀራ ክፅቡቅ መዓስ እዩ ትርእዮ ሓደ ሓደ ግዜ። ከይጠዓምኩ ኣይዛረብን ሕጂ። ሓቃና ሓስያ ላይ ብለኒ ክጥዕም ኣለኒ ቅድም ወይ ምስ ማማ ድሃብ መደብ ገለ ክገብር። በቃ ስንካት ገለ እሱ እዩ በቃ። ኣታ ሕጂ ከዓ ክለውስ እባ እየ ገለ ከዓ ትብል ኢኻ። እታ ሕጂ ብኻ እንጀራ ምስንካት ኣለኒ ገለ እናበልካ እዩ። ባይ ዘ ወይ ንፍዕቲ እየ፣ ንፍዕቲ እየ፣ ብጣዕሚ እየ ንፍዕቲ። ይኽእሎ እየ፣ ኩሉ ነገርስ ይኽእሎ እየ። ኣደይ ሳዕዳ ባዕለን ናኣዳ። ከማያ። ከይጠዓምኩ ኣነ ክዛረብ ኣይክእልን እየ ፍረ ሓፍተይ። I'm sorry፣ ጃጅ ክገብረክስ ኣይክእልን እየ። ከማያ። ዓንተይ እውን ነግረክ ነይረ እንዴ፣ ብዕላል ዕላል ምስ መፀ ምስ ሓደ ሓውና ድሓን ሽቡ ከይጠቐስናስ የድንቐክ ነይሩ። ከምዚ ቃላት ስኢነልኩ በቃ። ገሪሙኒ ከማን፣ ድሓን ዲኻ ደኣ ንፍረ ደኣ ማለተይሲ ክንደዚ ደኣ ኢላስ ቧ ሰሰን ፍረ እኳ ፍረ እኳ ከምዚ ኣገለ ብለኒ። ዋ ነታ ንፈልጣ ፍረ ዲና ንብል ዘለና ብሎ ኣተ ተናእስያ ገለ ኢሉ ጆክ ንገብር ነርና። ድሓራ ምንታይ ኣመፅያ እታ ዕላል፣ ድሕሪ ሞት ናይ በዓል ቤትኪ ስነ ጥበባዊ ሚካኤለ ናይ መዓልቲ ናፅነት ስራሕ መፅያትኪ ነይራ። እዋ። ሕጂ ቀንዲ እቲ ኣዘዛረበ ኣነ ንስኹ ኣዕሊልና ኣላ፣ ግን ኣጋጣሚ ከዓስ እሱ ከምኡ ኢሉ ምዕላሉ እቲ መሓዛናሲ ገሪሙኒ። ከምዚ ኢላ እኳ እያ ኣብ 12 ሓዘን 12 ምስ ኣሕለፈት መፂኣስ ኣብ ፕሮቫ ከይቀነየት እያ ደሪፋ ሽዑ መዓልቲ ናፅነት። እሞ ከዓስ ወላ ሓንቲ በቃ ኣይስቶናቶ ፐርፌክት ኮ እያ ደሪፋታ። እታ ደርፊ ዶስ የድንቐኪ ነይሩ። ቁሩብተይ ኣይኖ ከቢድ እዩ ክትዕልለሉ እውን፣ ግን ክንትንክፋ ደልየ። ቁሩብተይ ከዓ ተዘክሮታት ሜቢ ናይ ማይክ ክንገብር እወ። ግዴታ እዩ መስለኒ እውን ክነልዕሎ። ብምንታይ ክንጅምራ ትደሊ? ናይ ጉንበት 24 ዶ ክንኣቱ? እዋ፣ ሕጂ ሽዑ ጉንበት እዩ ነይሩ ሽዑ ግዜ። ሕጂ እቲ ስራሕ ዋላ ማይክ ተኻቲትዎ ነይሩ እዩ፣ እቲ ኮሚቴ ባዕሉ ነይርዎ እዩ ማለት እዩ። ሕጂ እሱ እዩ ንጉንበት ተዳለዊ ፍረ ገለ ኢሉ ንማይክ ሽዑ። ንጉንበት እንዳተዳለኹ ከለኹ፣ ኣብ ምድላው እንከለና እዩ ማይክ ከይዱ ንግሆ ፋዱስ ክምሳሕ እንዳተፀበናዮ ክመፅእ መይቱ ኢሎም ነጊሮምና ማለት እዩ። እዚ ክትቅበሎ ዘይትኽእል ኣብ ዓለም እዩ ማለት እዩ። ኣብ ህይወት ሕሰብዮ ዘለዎ ክብደት ማለት እዩ። ሕጂ ሶሪ። እወ፣ ብድሕሪኡ በዓላት እንዳተቓረበ ይኸይድ ነይሩ። ሓዘን እዩ ነይሩ ገለ። 12 ኮይኑ ማለት እዩ። ምስቲ ዝነበረ ሓዘን፣ ምስቲ ዝነበረ ጓሂ ገለ ከቢድ ነይሩ ብጣዕሚ። ሃንደበት ምዃኑ ገለ። ሕጂ ኣዋዲቐ እየ፣ ስራሕሲ ኣዋዲቐ እየ። ሕጂ ባርናባስ መፂኡ ገዛ ክበፅሓኒ ገለ መለ ሽዑ ኣብቲ ዳስ ማለት እዩ። ፍረ ኢሉኒ፣ ስርሒ እባ ገለ ኢሉኒ። ኣታ ባርነ ገለ ኢልዮ፣ ኖ፣ ኖ፣ ስርሒ። ፅቡቕ እዩ፣ ንዓኺ ከማን ፅቡቕ እዩ። ፅቡቕ እዩ። ካብዚ ወፂእኺ እንድሕር ሰሪሕክሲ ፅቡቕ እዩ ንዓኺ። ገለ ኢሉ ብዙሕ መረዳእታታት ገለ ሂብኒ። ኦኬ። ሕሰብ እዩ፣ ካብ ዳስ ወፂኻሲ ኣብ ስቴጅ ክትደርፍስ ከቢድ እዩ፣ ኖ? ደሓር ሓሲበ፣ ሓሲበ። ሕጂ ነቲ ፋሚሊ ወይ ከዓ ነቲ ሕብረተሰብ ፅቡቕ ኣይኮነን። እዋ። ሰብኣይካ ሞይቱ ገለ ኣብ ስቴጅ ወፂኻ ክትደርፍ ከቢድ እዩ። ኣርኪባ ኢኻ ትበሃል እዩ። ኣርኪባ ብዙሕ ሕማቕን ፅቡቕን ከዓስ መፂኡ እዩ ብድሕሪኡ ማለት እዩ። ግን ተዓጢቐ ኣነ ኸዓ ኣብ ርእሰይስ ክሓስበላ ሓዲረ። ኦኬ፣ ክሰርሕ ኣለኒ ገለ ኢለ ተበጊሰ። ክልተ መዓልቲ ድየ ገለ፣ ሰለስተ መዓልቲ ገለ ኾን ፕሮቫ ገይረ። ሕጂ ክሰርሕ ከለኹ ምስቲ ዝነበረ ፀገማት ገለ፣ እዚ ድምፂ ተዓፅዩ፣ ውዕዩ ዝብል ክልተ ግዜ ገለ ምስ ሰራሕኩ፣ መን እዩ ኣነ ፍረ እንድሕር ክንድዚ ተሸጊርኪ ኣለኹ ክግደፍዮ ገለ ኢሉኒ። ኣይገድፎን እየ ገለ ኢለ። በቃ ነኺሰ እንድየ፣ ብዙሕ ነገር ከዓ ነይሩ ኣብ ርእሰይ። ክገብሮ ዝደለኹ ነገራት ነይሩ። ኣይገድፋን እየ ክሰርሓ እየ ገለ ኢለ። በቃ ብኽያት ኣቋሪፀዮ። እቲ ብዙሕ ስምዒታት ገለሲ ካብ ውሽጠይስ ወላ እንተዘይከደሲ ኣሎ እቲ ዝወፅእ ድምፅታት፣ ንክደርፍ ከሸግረኒ ዝኽእል ነገራትሲ ንግዜኡስ ደው ኢሉ በቃ። ሰሪሐ። ሓያል ኢኺ። እወ በቃ ሰሪሐያ። እንቋዕ ከዓ ሰራሕኽዋ። ኣነ ከምኡ ደስ ኢሉኒ ይፈልጥን ንሱ ምስርሐይ ብዙሕ ኣዛሪቡ እንድዩ። ደሓን እዚ ክሰርሕ ከለኹ ግን ሰብ ኣኪበ ገለ እየ። ከምዚኣ ሓሲበ ኣለኹ። ኣብ ሓዘን እዩ እዚ። ፋሚሊ ናተይ፣ ፋሚሊ ናይ እንዳ ወዲ ገለ መለ ገይረ ከምዝን ከምዝን ሓሲበ ኣለኹ። ከመይ ይመስለኩም ገለ ኢለ። ፅቡቕ፣ ፅቡቕ፣ ኩሉ ሰብ። ራእዩ፣ ካብ ዳስ ወፂኻስ ኣብ ስቴጅ ኬድካ ክትደርፍሲ፣ ፅቡቕ ፍረ ስርሒ። ወላ ሓንቲ እንታይ ፀገም ኣሎ? እንታይ ፀገም ኣሎ? ከቢድ እዩ ነይሩ፣ ግን ሰሪሐያ። እቲ ክገብሮ ዝደለኹ ከዓ ገይረዮ። ደስ ኢሉኒ ኢኻ፣ እንቋዕ ሰራሕኽዋ። እምበር ከምዚ እያ ነይራ እታ ህሞት ማለት እዩ። ብሓደ ወገን እውን ከም ዝበልክዮ፣ እሱ ንባዕሉ እውን ከምዚ ኣላ ስራሕ ክትሰርሒ እያ ኢኺ ኢሉ ተዛሪቡ፣ እቲ ዘጋጠመ ከጋጥም ከሎ ክትምልእያ ከለኽሲ ንዑ እውን ከቢድ እዩ ብጣዕሚ። ፃምኡ እውን ረኺቡ እዩ ብሓደ ወገን ክትብል። ምናልባሽ ካብ ደሓር እንተዘይትገብርያ ኢኻ ዝገደደት ዓሳ እውን መፀኪ እኳ ነይሩ ንዓኺ። ሰሪሐያ ገለ ትብሎ። ግን ሽዑ ከምቲ ዋላ ምሳኺ ዝበልናዮ ሰብ ዘዛረበስ ብዘይ ፕሮቫ ብዘይ ገለ ከምቲ ካልእ ሰብ ክለማመዶ ዝቐነየት ከይተለማመደት ከምዚ ኢላ ምግባራስ እቲ ሓይሊ ናይ ፍረ ርኢና ኢሎም። So, I don't know. ክንደይ ገይሩ ኣሎ ማይክ ሕጂ? ሕጂ ማይክ 4 ዓመት ገይሩ ኣሎ። 4 ዓመት። እዋ፣ 4 ዓመት ገይሩ ኣሎ። ክንደይ ገይርኩም ነይርኩም ኣብ ሓዳር? ኣብ 6 ዓመት ና ማለት እዩ። እዋ። ሕጂሲ 11 ኮይኑ ኣሎ ማለት እዩ። ሕጂስ 5 ዓመት እዩ ክኣቱ ማለት እዩ። ኮቪድ እዋን እያ። መንግስተ ሰማይ የዋርሶ። እዋ። ሕቶ። ሓደ ስነ ጥበባዊ ምረፁ እሞ ምስኡ ክትድረሪ ኢኺ ተዝብሉኽስ ንመን ምመረፅኪ ነይርኪ? እዋይ፣ ጓል ኣንከረ። ኪዲ። ኣብረት ኣንከረ። ኣንኪረይ? ምስ ኣብረት ኣንከረ ኮፍ ኢለ ምተደረርኩ ነይረ። ብጣዕሚ እየ ዝፈትዋ። ሕሉፍ ካብ ልክዕ እየ ዝፈትዋ። ብጣዕሚ እየ ዝፈትዋ። ምስ ኮፍ ኢሎም ተደ ኣዕሊልኪ ዶ ትፈልጢ ምስ ኮፍ ኢልኪ? እወ። ሕጂ ባፅዕ ከድና ዝነበርና ግዜ ከመይ ኢንጆይ ገይረዮ መስለኪ ምስኣ። ከድና ነርና፣ እዚ ናይ ሓይሊ ኣየር መደብ ነይሩና። ሓድሽ ዓመት እዩ ነይሩ። እወ፣ ምስ ዋሪ ገለ። እወ። ብሓንሳብ ኣብ ሓደ ገዛ ኢና ነይርና። እንታይ እሞ፣ ኣደ በቃ። ኣደ፣ ፍረ ህይወት ጓለይ፣ ከምዚ ኣይትግበሪ ኢኺ። ፍረ ህይወት ጓለይ፣ ከምዚ ግበሪ ኢኺ። እዛ ከምዚኣ፣ ከምዚኣ እንድያ፣ በቃ ኣደ ትዕልሎ ዕላል፣ በቃ ከምኡ። ፍትው መሊሰ ኸዓ። መሊሰ ፍትያ በቃ። ደሓን እሞ ገለ ክንገብረልካ ንፍትን። ድራር፣ ባባ ከምኡ ዶ ነይሩ? ኩሉ ግዜ ዝሓትዎ ሕቶ፣ ደረፍትና መን ተድንቕ ገለ ምሽሎ፣ ጓል ኣንከረ እዩ ዝብል ነይሩ። ጓል ኣንከረ? ወላ ሓንቲ ድምፃ ዘይትቕየር፣ ነተን ካልኦት ክስታይ ክትገብር ዘይኮነስ ግን፣ ሕዚ ኣይትቕየርን እያ ጓል ኣንከረ። ፈውሲ ልቢ እኮ እያ። ኣብዚ ሞባይለይ ፈውሲ ልቢ ኢለ እየ መዝጊበያ። ክድውል ከለኹ ፈውሲ ልቢ ገለ በቃ ጓል ኣንከረ ሽኮር ብጣዕሚ። ብጣዕሚ። ካብዚኦም ናይ ሕጂ ዘለዉ ኸ? መንእሰያት ብህይወት ገለ ማለት ዘይኮንኩስ መንእሰያት። በጃኻ ኣብ ኦርዮን ሱሌማን ረዘነ ውፅለይ። ካብዚኦም ሰለስተ። እዚኦም ኣሕዋትኪ መርቃዕቲ ገለ ኣብ ኢድኪ ዘለዉ ስለ ዝኾኑ፣ ኣብ ኢድና ዘለዉ ስለ ዝኾኑ ደሓን። መን ምበልኪ? ኣነስ ምስ ኩሎም ተደራረብኩ። ምኽንያቱ ንምስሓቅ ክጥዕመኒ ምእንቲ ትፈልጥያ፣ እታ ላይፍ ትፈልጥያ እንዲኺ። ምስ ሓደ ዘይኮንኩሲ፣ ምስ ኩሎም እንድሕር ተኣኪብካ እዩ ዘሎ። ኣነ ፐርሰናሊ ከብደይ ንጥዕናይ፣ ከብደይ ምእንቲ ክጥዒ፣ ንዓኺ ንበዓል ኦርዮን በበይንኹም ክረኽበኩም እየ ዝፈቱ። ሓደ ቁም ነገር ዕላል የብልናን ክንራኸብ ከለና። መቸስ እሱ እዩ እቲ መቐረት ናይ ህይወት እሱ እዩ። ግን ርኢኽያ ኢኺ፣ ከምዚ ኣብ ቀዳማይ ዝተራኸብናያስ ርኢኽያ ኢኺ። እዎ እሞ ሕጂ ምስ ሓደ ሰብ ዘይኮነሲ ምስ ኩሎም እንድሕር ሃልየ ኣነ ክስሕቕ ዝኽእል፣ ምኽንያቱ እቲ ናቱ ዕላል፣ እቲ ዘሎ ሰሓቕ ፀወታ። ስሒቕና። እወ፣ ናይ ሎሚ እኮ ደሓን ናይ ጸሓፍዮ ቶሎ ትብል ኣላ። በብሓደ እንዲና ንዝክር ዘለና። እታ ቪድዮ፣ እታ ሕጂ እታ ደርፊ ንባዕላ ዘላ፣ ኣብ ናይ YPFDJ 18 ድያ? 19 ኣኼባ ዝነበረ ኮይኑ፣ ኣብ እቲ ከቢድ ዝነበረሉ እዋን እዩ፣ ይረኣየካ እዩ። እቲ ስምዒታት፣ እቲ ሰብ ተኣኪቡ ክስታይ ክስዕስዕ ከሎ፣ ሕጂ ንዓኣ ኣብ ኤምባሲ ሚድያ እያ ተጻዒና ከማን ዘላ። ኣብ መወዳእታስ፣ ምስቲ ስእላዊ መግለጺ ገይሮም እዮም እታ ደርፊ ኣቕሪቦማ ዘለዉ። ብዛዕባ እስከ ቁሩብተይ ክንትንክፍ። እዋ። ከምዛ ዝበልክያ እንድያ፣ ባይ ዘ ወይ፣ ካብ ዝደረፍክዎን ደርፍታት ደስ ትብለኒ ደርፈይ እሳ እያ። ጸሓፍዮ ቶሎ። ብዛዕባ እዛ ደርፊ መዓስ ዓመተ ምህረት እዩ ነይሩ እኳ ኣይዝክሮን ሓቂ ሓይሽ። ፈንቅል፣ ኖ፣ ኖ፣ ናደው፣ ሕጂ ዘኪረዮ፣ ናደው፣ ናይ ናደው እያ ነይራ እታ ደርፊ። ሙዚቃዊት ድራማ እያ። ሙዚቃዊት ድራማ እያ። ኣብ ሲኔማ ሮማ እያ ተሰሪሓ፣ ማለት ሲኔማ ሮማ ሰሪሕናያ። ሕጂ እንታይ እያ ትገልጽ ብሓፈሻ? ብዛዕባ ኣብቲ ዝነበረ ድራማ ሲ፣ ሓደ ጀግና እዩ፣ ታሪኽ ዝሰርሐ ጀግና ተጋዳላይ እዩ። ኩሉ ንሱ እዩ ተበሳሲዑ ተትርኢ። ሕጂ፣ እቶም ክልተ ጸሓፍቲ ክጽሕፉ እዮም ዝደልዩ። ንኺድ ነዚ ጅግና ሲ፣ ዓቢ ድራማ እዩ። ሕጽር ኣቢለ እየ ዝነግረካ ዘለኹ። ንኺድ፣ የዕልለና እስኪ፣ ታሪኽካስ ንገረና ንበሎ። እሞ ንጽሓፎ ኢሎም እዮም ድኸዱ። ተረዲእኪ ኣሎ? ይኸዱ ሲ፣ የዕልሉ ገለ ማለት እዩ። ኣዕልለና እባ፣ ታሪኽካ እባ ንገረና፣ ገለ ይብልዎ። ኢልዎም ስሒቖም፣ ማህታ እዩ ነይሩ ተዋሳኢ ሽዑ። ኣታ፣ ኣታ ኮንኩም ኣታ ኢልዎ። ኤርትራዊ ባህሊ ሲ፣ ናህና ባህሊ ሲ ኢልዎ። ኣነስ ከምዚ ገይረ እየ ምባል ሲ ምጅሃር ከምዚ ኣይበሃልን እዩ። በቃ ከምዚ ጃህራ ኮይኑ እዩ ዝስማዕካ። ስምዒ እስኪ ክንደይ ጀግና ድዩ ዘሎ፣ ክንደይ ታሪኽ ዝሰርሐ ድዩ ዘሎ፣ ተጋዳላይ መሲልኪ ክንደይ ታሪኽ እኳ እዩ ዘሎ። እምበር ዶ ሰባት እዮም ገለ ኢኻ ትብል። ኣነ ሓደ ሓደ ግዜ እዚ ናይ ሰማእታት ገለ ክሰምዕ ከለኹ፣ ብፍላይ ደቂ ኣንስትዮ ገለ መለ ገለ፣ እንታይ እየን እዚአን? ሰባት ድየን? ከመይ እየን ዝገብራ ነይረ ማለት እዩ? ከመይ ማለት እዩ? እንታይ ዓይነት ጅግንነት እዩ ገለ ኢኻ ትብል። ሕጂ ሲ፣ እዚ ተጋዳላይ ሲ፣ ደሓን ነዕልል ኢና ሓደ መዓልቲ። ሓደ መዓልቲ ክንዕልል ኢና እናበልስ ኣሕልል ኣቢሎም ነዞም። እዋ፣ ሎሚ በቃ፣ በቃ ጽባሕ ክንዕልል ኢና ገለ ኢሎምስ መይቱ፣ ተሰዊኡ። ከየዕለሎምስ ተሰዊኡ። እታ ታሪኽ ብኣገባብ። ሕሰብዮ፣ ናይ ክንደይ ጀግና ታሪኽ እዩ ከይተጻሕፈ ዝስዋእ ዘሎ ራእዮ። ክንደይ ጀጋኑ እኮ እዮም ተሰዊኦም ዘለዉ። ክንደይ ታሪኸኛታት ታሪኽ ዝገበሩ በቃ ክትሰምዖ ዘደንፁ ብካልእ ሰብ ትሰምዖ ቧእ ዝገበረ ከምዚ እንዲ ነይሩ፣ ከምዚ እንዲ፣ ከምዚ ነይሩ፣ ከምዚ ነይሩ ገለ እንታይ ኮይኑ እዩ ዘይዛረብ ንሱ? ዋላ ከም ዕላል ኖርማል ሲ ሓደ ግዜ ከምዚ ጌርና፣ ሓደ ግዜ ከምዚ ጌርና፣ ሓደ ግዜ ከም ሕጂ ሰለሙን ድራር ሲ፣ ምስኡ ናብ ሓደ ሰሚናር ከይደ ነይረ ኣነ ኣብዚ ቀረባ ግዜ ማለት እዩ። ኣነ በቃ ፈዚዘ፣ እንታይ እዩ ዝብል ዘሎ ገለ ኢለ፣ ብዛዕባ እቲ ጅግና ምስኡ ዝነበረ ዝተሰውአ ጅግና ሲ ይዕልል ነይሩ። ከምዚ ኢለ ደቂሰ ሽዑ እቲ ጅግና ከምዚ ኢሉ ብስታተይ ወዲቑ ክንፈላለስ ክንድዚ፣ ምክንያቱ ደም ናተይ ናቱንስ ከምዚ ኢሉ ተጣቢቑ ኢሉ ክንድዚ ሰዓታት ወሲዱልና። ራእዮሞ እዚ ታሪኽ፣ ራእዮሞ እዚ ጅግንነት። ከምዚ ገይሮም ስለምንታይ እዮም ዘየዕልሉ? ስለምንታይ ዘይዛረቡ? ታሪኾም ዘይፅሕፉ? ታሪኽ ክፀሓፍ ኣለዎ። እቲ ወለዶ ከንብቦ ኣለዎ፣ ክሰምዖ ኣለዎ፣ ክፈልጦ ኣለዎ። እንታይ ክዛረብ ዘሎ ክሰምዖ ሲ ገለ ዓይነት ታሪኽ እዩ በቃ። ሳሕል ኬና ሲ፣ ናብቲ ታባታት ወፊርና ኩላህና ማለት እዩ። መደብ ነይሩና፣ ናይ ሰማእታት መደብ ነይሩና። ባሕሪ ባራ ትብል ስራሕ ሰሪሑ ነይሩ ሰሌ፣ ኣብኡ ሰሪሕና ነይርና፣ ሙዚቃዊ ድራማ ማለት እዩ። ሕጂ እቶም ተጋደልቲ ሳክት እኮ እዮም፣ ሱቕ ኢልካ ምሽ ትኸይድ፣ ኣብኡ ከለውስ ዕላል የምፅኡ። ሓደ ግዜ ኣብና ጋባ ዝመፅና ንሲ ክድይቦ ይኮነን ሲ ንእሽተይ ከምዚኣ ክስቀልሳ ኣይትኽእልን ኢኻ እታ ቦታ። እንታይ እዩ ድብል ዘሎ? እንታይ እያ ትብል ዘላ ገለ ኢኻ ትብል። በዚ ወሪድኩም ካብ ታሕቲ ናብ ዝተሰቒልክን ገለ እንዳበልኩ እየ ዝሓትት። ባ ይገርመኪ እዩ፣ ሽዑ በዚ መፂና ንብለኪ፣ ከምዚ ገይረ ቦምባ ደርብየ መቲነን፣ ከምዚ ገይረ ገለ በለ። ኖርማል እዩ። እንታይ እያ ትዛረብ ዘላ? ብጣዕሚ ኖርማል እዩ ንዓና። ታዲያ፣ እወ፣ ሓቁ ድዩ? ከመይ ኢልካ ደይብካ? ከመይ ኢልካ ጎይኻ? ንዓና ፍሉይ ነገር ኮይኑ ይስምዓና። እቲ ካልእ ከ ንዖም ደኣ? It's very normal። እወ፣ ብጣዕሚ እቲ ኖርማል ካልእ እዩ ከ ደኣ? እቲ ካልእ ጅግንነት ከ? ስለዚ ነዚ እዩ ክገልጽ፣ ጸሓፊዮ ቶሎ። እወ፣ ጸሓፊዮ ቶሎ ኢሉ ሰሪሑለይ ኣኪለ ማለት እዩ። ኣክሊሉ ተስፋጽዮን ሰሪሕዋ፣ ኣኪለ እዩ ሰሪሕዋ። እንታይ መቸም ኣነ እዛ ደርፊ ፍሉይ ብሓሳበይ ይሪኦም እየ። ጸሓፊዮ ቶሎ ኢለ ክደርፍ ከለኹ ሲ ይሪኦም ብሓሳበይ ጅግንነት ስቕ ኢለ፣ ይቐርጾ ብርእሰይ። እተን ደቂ ኣንስትዮ ክጎያ፣ ክህረማ፣ ክወድቃ፣ ክትስኣ፣ ክጎያ ገለ። ባዕ። በጃኺ ኢለኪ ኤርትራዊት ኣደ ኣነ ከምዚ ከምዚ ኢለ ክገልጻ ኣይክእልን እየ። ብፍላይ እታ ተጋዳሊት፣ ብፍላይ እታ ኣብ ኲናት ዝተሳተፈት፣ ብፍላይ እታ ከቢድ መከራ ጼራ ነዛ ሃገር ደምጸት ኣደሲ፣ ባዕ፣ እና መቸም ብከምዚ ክግለጽ ኣይክእልን እዩ። ግን እዚ ክጸሓፍ ኣለዎ፣ ክጸሓፍ ኣለዎ፣ ታሪኽ ክጸሓፍ ኣለዎ፣ ታሪኽ እቲ ጅግናስ ክጸሓፍ ኣለዎ። እሱ እዩ ዘሎ ተቓልሲ። እወ፣ ከምዚ ንማለት እየ ሰሪሐያ። ከምዚ እዩ ሰሪሕዋ፣ ኣነ ክሳይ ዝገበርክዋ ማለት እዩ። ኣነ ኣብ ክስታይ ኣቲኹም ክትሪእዋ ትኽእሉ ኢኹም። ኣብ ኤምባሲ ሚድያ ኣላ። YPFDJ 18 ድያ 19 ዋዕላ ዝነበሮም፣ በቲ ስምዒታት ዝነበረ ገይሮም ነታ ደርፊ እትዮማ ስለ ዘለዉ፣ ኣብኡ ኮይንኩም ከተስተማቕርዋ እታ ደርፊ ንዕድመኩም። እዋ። ደቂ ዓደይ፣ እስኺ ጓል ከረን፣ ሽም ሃብኒ፣ ሳራ? እዋ። ሳራ መን እያ ነይራ ብዒትኽን? ሳሌም። ሳሌም፣ እዋ፣ ኣርባዕቴና። ብኸመይ እያ መፅያ እታ ስራሕ? ንምንታይ ኢኸ ማን፣ ሶሪ፣ ብኸመይ ክብለኪ፣ ኣርባዕተ ደቂ ኣንስትዮ ብሓንሳብ ኮይንክን ሓንቲ ደርፊ ክትሰርሓ። ሜይቢ ሓንቲ ወይ ክልተ ኮይንክንስ ክልተ ገለ ኖርማል እዩ፣ ትቕበል፣ ልሙድ እዩ ሎሚ። ኣርባዕተ ደቂ ኣንስትዮ ብሓንሳብ መፂኽን ክትሰርሓ እታ ደርፊ ሲ ብኸመይ እያ መፅያ እታ ሓሳብ፣ እታ ኣይድያ ናይ ጽቡቅ ደቂ ዶ ዓዲ? ተስራሕ? ብጣዕሚ። ኣየ ከጸብቐልኪ ከኣ እስኽን ጀዲድክን። ኣየ ቆነኽን። ኣየ ወሓለ። ሕጂ እስከ እንታይ ኣነ ዋላ ሕጂ ተዘኪረ። ከምዚ ደርፍታስ ብዙሕ ረሲዐ ኣለኹ፣ ብእውነት። ከምዚ ብዙሕ ሰሪሐ ኣለኹ። ማለት ሲ፣ ዋላ ናይ ፍቕሪ፣ ዋላ ናይ ባህላዊ ገለ ተዘይኮነስ፣ ዋላ ሃገራዊ ሲ ብዙሕ ስራሕ ሰሪሕና ኣለና። እዚኣ ኸኣ ናይ ጠዊል ስራሕ እያ። ኣጋጣሚ ሓድሽ ዓመት ድዩ? ዮሃንስ ነይሩ፣ ቅዱስ ዮሃንስ እዩ ቅዱስ ነይሩ። ዮሃንስ እዩ ነይሩ፣ እዋ። እዋ። ዓመት ሕጂ ድዩ? ቅድሚ ዓመት እያ ወፂኣ እኳ። ቅድሚ ዓመት እያ ገለ ወፂኣ። እዋ። ናይቲ ዜማ ጠዊል ማለት እዩ። እዋ። ብኸምኡ ክስራሕ ኣለዎ ኢሉ ስለ ዝሓሰበ ኣብ ርእሱ እዩ ከምኡ ገይርዎ ማለት እዩ። እዋ። ሕጂ ነናህና ስራሕ ሒዝና ኢና ቀሪብና ማለት እዩ። ስለዚ ብኣጋጣሚ ናይ ዮሃንስ፣ ቅዱስ ዮሃንስ፣ እዋ። ቅዱስ ዮሃንስ እያ ተሰሪሓ። እዋ። ከምቲ ዝረኣኽያ ኸኣ ደሓን እያ፣ ጽብቕቲ እያ። ጽብቕቲ እያ። ከምዚ ኣርባዕተ ገለ ኮይንካ ሕጂ ክስኣል ከሎ ከመይ ኢኹም ትስእሉ? ንኣብነት ኣይድያ እውን ነቲ ሰብ ፐርክ ንምንታይ እዩ ዘልዕሎ እዚ? ንኣብነት ኣብ ፊልማት ናይ ሃገርና ኣሎ ሓንሳ ሓንሳብ ገሊኡ ሰብ ወይ እዚ ሙቪዝ ኩሉ ዝስራሕ ኣብዚ ሲ ከምዚ ስእል ኣቢልና ንፍንዎ እውን ይመስሎ እዩ ነቲ ሰብ። That's why እውን ንኣብነት ጠፊእኺ መበሊ እዩ ነቲ ሰብ ዝኸውን። ቀጻልነት። ሕጂ ጻዕሪ ከም ዘለዎ እቲ ስራሕ ናብ ከምኡ ንክበጽሑን ከተውፅኦ ስለ ዘለካ፣ ጀስት ኣርባዕተ ሰባት ብሓንሳብ ኮይንክን ክትሰርሓ ከለኽን፣ ክንዲ ምንታይ ግዜ ወሲዳትልክን ክትሰርሓ? ውይ፣ ነቲ ዳይሬክተር ይጭነቆ። ዲኣር፣ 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 እዋ። ዲኣር፣ እዋ፣ ብጣዕሚ ዓቕሊ ዘለዎም ንፉዓት እዮም፣ ብጣዕሚ እዋ። ብእውነት። ሕጂ ሲ፣ እዋ፣ ናትካ ስራሕ ኢኻ ክሳይ ትገብር። በብወገንክን። ወዲና፣ እዋ። ኦኬ። ቀልጢፍና ኢና ከማን ወዲና። ዳርጋ ዝበዝሐ ክልተ ገለ ንኣሽቱ ንኣሽቱ እየን እኮ። ብሓንሳብ ንሕና፣ እዋ። እዋ። እታ ናትካ ደርፊ ትሰኣል፣ እቲያ። እቲ ዳይሬክተር ጭነቆ። ክትገልፆ ግዜ ሳብዚ ክንውዲ የብልና፣ እንታይ ገዲሽና? ስራሕ ኣቢልና። እወ፣ ንዲያር ይጭነቆ ሰሪሕዋ ግን ንፉዕ፣ ብጣዕሚ ንፉዕ ዳይሬክተር እዩ። እወ። ኣብ ቅድሚ ኣምላኽ ማራ እዩ ንፉዕ በቃ። ኣነ ብዙሕ ግዜ ሲ ክሊፕ ኣይሰራሕኩን ግን ብብዙሓት ሰባት ከምዚ ክሰርሕ ሲ ነቲ ክስእል፣ ነቲ ክስእል፣ ነቲ ክስእል፣ ነቲ ክስእል፣ ዋ፣ ከመይ ዓይነት ዓቕሊ እዩ ዘሎ ዝወዲ ገለ እንዳበልኩ ኣነ ሰሪሐ። ክትሓስቦ ሕጂ ከለኻ ከምዚ ቀሊል እዩ። ብሕልፊ እቲ ፋይናል ክትሪኦ ከለኻ፣ ንኣብነት ከም ዝበልክዮ ናትኪ 2 ደቂቕ ድያ ወይ 1 ደቂቕ ናይቲ ሓደ ወዮ ሰዓታት ኣጥፊእካ ኢኻ ነታ ሓንቲ ፐርፌክት ደቂቕ ክትረክብ። ንሱ ባዕሉ ከማን ዘለዎስ ገለ ትብል ሽዑ ኮንካ። ነዚኣ ከማን ከምዚ ዕላላት ክትሰርሕ ከለኻ ሲ ክንደይ ቆሪፅካ፣ ክንደይ ኣቢልካ፣ 3 ሰዓት ዋላ ስኢልካ ፍርቂ ሰዓት ትመፀልካ ግዜ እውን ኣሎ። ኣለዎ እቲ ናቱ ክስታያት። ሕጂ እኳ ፍቕሪ ደርፊ ዝሰርሕ ኣለኹ ኢልክ ኣለኺ። እዋ፣ እዋ፣ እዋ። ኣብ በዓላት ክንርእየክ ዲና ጉንበት ገለ? መፂእኪ ኣሎ ዶ ስራሕ ንምባል እየ? እዋ፣ ንሰርሕ ኣለና። ኦኬ። ንሰርሕ ኣለና። ሰሎሞን ድራር ድያ ወይስ? እዋ፣ ናብ ሰለ እያ ክትከይድ። ናብ ሰለ እያ ትዝምብል ዘላ ዶ? ናብ ሰለ እያ ክዝምብል ፍሉጥ እዩ። ንሰርሕ ኢና ናይ በዓላት። ደሓን። ማለተይ፣ ከም ዝበልኩ ቀንዲ፣ ኣብቲ መጀመርያ ፍረ እዚኣ ሓሳብ ከቕርበላ ከለኹ፣ እንታይ ዶ ሰሪሐ እየ ትብል ነይራ እያ። ሕጂ ስራሓት ክበ ሓንሳብ ሲ ብዙሕ ኣውፂእና ኣለና፣ በርቢርና ኣለና። ብዙሕ ስራሓት ዝረሳዕክዮ እውን ኣሎ፣ ኣነ እውን ዝረሳዕክዎ ኣለኒ፣ I'm sure። ሓቂ ዘረባ። ግን ብሓደ ወገን ከዓ፣ ከም ዝበልኩ ኣብ መጀመሪ፣ ኣብቲ ሶሻል ሚድያ ገለ ተጠፊእካ፣ ኣብቲ ስራሓት ተጠፊእካ፣ እቲ ሰብ ከምዚ ካብቲ ስነ ጥበብ እውን ዝወፅኻ ኮይኑ ስለ ስምዖ ኣላ፣ ፍረ ንምባሌ፣ ድሕሪት እውን ተመሊስኩም ናይ 2025 ነናትና ትብል ጅግና ራእይዎ ናይ ሳዋ ናይ ቅድሚ ዓመት፣ ኣብዘን 2 3 ዓመት ዝሰርሐቶ ስራሓት እውን ኣሎ። ኣብ ዩቱብ ኣቲኻ ብደንቢ ምብርባር እዩ። ኣብ ER ሚድያ እውን ንእሽተይ ዕላል ገይራ ኣላ። ናይ ንኺድ ጥራይ ከመይ ነይሩ ስምዒታት፣ ትካይዳ። ሶ ኣላ ንምባል እየ ንፍረ፣ ኣስመራ እውን ተመፂኹም ከነቑርሰኩም ንኽእል ኢና። ናይ ቁርሲ ቤላ መደብ ጀሚርና ኣለና። ኣነን ፍረ ሓፍተይን ጠጥዕሙ እንዳብልዐት እያ። ስጋዕ ጾም፣ ድሕሪ ጾም ዳ ከይጠልምን እምበር ስጋዕ ጾም ዘሎስ ጠጥዕሙ ነቑርስ ኣለና። ክቕፅል እዩ። ክቕፅል እዩ። ክቕፅል እዩ። ንኺድ ጥራይ፣ ንኺድ። ሕጂ ፍረ ንኺድ ኢለ ከመዝግበ። ከምዛ ናይ ጓል ኣንከር ፈውሲ ልቢ ጌርክያ ዘለኺ። ትብልዮ መልእኽቲ ተሎ? መልእኽቲ እኳ የብለይን። መብፅዓ እኳ ከቢድ እዩ። እዋ፣ መብፅዓ እውን መብፅዓ እኳ ከቢድ እዩ። ኣለኹ። እዋ፣ ሕጂ እውን ገና። ኣለኹ። ክሰርሕ እየ። በዚ ኣጋጣሚ ከዓ ንብምሉኡ ህዝቢ ኤርትራ ኣብ ዘለዎ፣ ማለት እዩ፣ ምስ ዝሰምዖ ዘለና ኩነታት ገለ ኣብ ዘለዎ ሰላም ክህሉ እየ ዝምነየሉ። ኣሜን። በዚ ኣጋጣሚ ከዓ ከመስግኖም ዝደሊ ብዓብዩ ኣደይ ማለት እዩ። ዳሃበይ ብጣዕሚ እየ ዘመስግነኪ። ተንኪዩ፣ ኩልኹም ስድራ ቤተይ ማለት እዩ። ብልቢ እየ ዘመስግነኩም። ከምኡ ድማ ክብሮም ንጉሰ ከዓ ኣብ ህይወተይ ዝገብሮ ምትሕግጋዝ ከዓ ብልቢ የመስግን። ንደቀይ ከዓ ሰለስቲኦም ኣምቡ፣ ፎዞይ። ብሌን፣ ቢቡ ከዓ ብጣዕሚ የመስግነኩም። እዞም ደቀይ ዕድመ ይሃብኩም። ኣሜን። ኣብ ውሽጥን ወፃእን ዘለኹም ደቂ ኤረይ ሽኮር ከዓ ኩልኹም ከዓኒ ሰሰናዩ ንዓኹም ይኹን። ንዓኺ ከዓ ሰሱ ሓፍተይ ከዓ ዕድመን ጥዕናን ሃብኪ። ሒዝክዮ ዘለኺ መደባት ከዓኒ ዝበለፀ ዝበለፀ እንዳዓበየ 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 ተስፋ ገብር ኣብቲ ዝለዓለ ደረጃ ኣብ ስቴጅ በፂሕኺ ገለስ። ዋ፣ ፍረ ግዜ የብለና ንዓኺ። እንታይ ክብል ER ሚድያ፣ እታ ክብርነት ሲ ፈሚሳ ገለ ክብል። ኣብ ከምኡ ደረጃ የብፅሕኺ ማለት እዩ። ንኩልኩም ዕድመን ጥዕናን ሃብኩም። ካሜራማናት ዋላ የቐኔለይ ኣኽቢርክ ስለ ዝዓደምክኒ፣ ስለ ዝዓደምክኒ። ኣነ እምበሪ ከምዚ ኢልኪ፣ ኢለኪ ብቐዳማይ፣ ከምቶም ናይ ደቅኺ ሲ ኣደይ ከዓ ሓንሳ ሓንሳ ነቲ ዝገብሮ ገለ ክስታይ ገለ ትብስ ሽዑ ብገለ ኣምፅኤዮ ንፍረ፣ መን ፍረ ንኺድ ጥራይ። ሕጂ ሰብ ኣምፂኺ ኢላኒ። ማዕረ ክንድኡ ክፅልዋ እውን ጌርክና ንዓና ፐርከዝ፣ ንኺድ ጥራይ ክትዝክር ከለኻ ከም ዝበልክዮ ናብቲ ኩነታት ኣብቲ ዝነበረ ሰዓት ኣብ ገዛ ኮፍ ኢልና ክንሪኦ ከለና ኣብ ደገ ዝነበርና ኣብ ደገ ገለሲ ነይርዎ ክስታይ። ሶ ፅልዋ እውን ጌርክልና ኢኺ። ቀሊል ኣይኮነን። ስለዚ ንዓኺ ዝዓቢ ሕጂ ዝዓበየ ጥርዚ ጌና እቲ ህበብነት ጌና ሕጂ እዩ ዝጅምር ዘሎ። ሆፕፉሊ ኣለና፣ ኣሎ፣ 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 ኣሎ። ንኺድ ጥራይ፣ ንኺድ ጥራይ ኢኻ ትብል። ከምዚ ኢልኪ መፂኺ ዕላል ብምግባርኪ ታንክ ዩ ፍረ ሓፍተይ፣ ክብረት ሃብካ ሓቂ ዘረባ። ሎሚ እቲ ሰብ ከወፍየልካ ዝኽእል ኣብ ሰዓት እዚ ሞር ዛን ክዳን፣ ወርቂ፣ ገንዘብ ግዜ እዩ። በርከ ግዜ ወርቂ እዩ ሓቂ ዘረባ። ከምዚ ኢልኪ ኣነስ በቂዐ ኢልካ ከምዚ ኢልኪ ኢንተርቪው ክትገብሪ ዕላል ክትገብሪ ምሳይ ብጣዕሚ እየ ዘመስግነኪ። ነቶም ሰለስተ ደቅኺ እቶም ገዛ ዘለዉ ግደፉ ቲፎዞ ኩኑ ኣተባብዑ ንበልዮም ኢኺ። ንሕና ከይመፃናዮም ከለና። ጸገም የለን። ኩላትኩም ተኸታተልቲ ዳኬና ቶክ ሾው ንእሽተይ ዕላል ምስ ፍረ ሓፍትና ዝገበርናዮ ኣስተማቒርኩሞ ክትኾኑ ተስፋ ገብር። ስጋዕ ብካልእ መደባት ንራኸብ። ሰናይ ቅነ።